ዮኤል ማይክ ሃበኒ። ምማን ኮይሲነ። ኣበይ ናይ ግዜ ከም ዝዛረብ ፈሊጠ ኣለኹ ምሽ? ሓንሳብ ፍረ ገና ኢኺ ዘለኺ። ሒዞም ብሎ። ይኸይ። እታ ማይክ ሃበኒ ሓን። ሒዚ ኣለኹ ክጸንሕ። ሒዚ ኣለኹ ክጸንሕ ገለ የብሎም። ምማን ኮይሲነ። ውይ፣ በስመ ኣብ። ኣብ መወዳእታ ክልተ ደርፊ ሰለስተ ደርፊ ምስ ተረፈስ ሂብኒ። ሂብኒ ገለ ከይደ ኣብቲ ህዝቢ ኣትየ ገለ መለ ኣብቲ ውሽጢ ህዝቢ ኣብ ማእኸል ኣትየ ዘለኹ ሕጂ፣ ንኣብነት ሕጂ ኣሚናዳብ ንሳባ ሓደ መዓልቲ ርእይዋ ብርሑቕ ሲ፣ ውይ ማማ እታ ትደርፍ፣ እዛ እኮ ክትነፍዕ፣ ክትነፍዕ ትትርእያ። ዋእ፣ ከም ናታ ከማን ዘይኮንኪ። ዋእ፣ ገለ ይብለካ፣ ኣታ ደሓን እያ፣ ኣነ ብዓቕመይ ይኽእል እየ። ንጎ ይትስም ኣብታ ኣፍ ደገ ሻሂ ይፈልሕ፣ ሻሂ ይቐድሕ። ተን ከበብቲ ሻሂ ጉሸ ነይረ። ነተን ባኒ ቁርስ ኣቢለ ኣክልተ እየ ድገብረን። ቀልጢፈ ምእንቲ ክዲብ ናብቲ ካዝሚር ክደርፍ እኮ እየ። እቲ ቁርስ ኣቢለ ብሙሉኣ እየ ደእትዋ ናብታ ሻሂ። እዚ ዓጫ፣ ዓጫ፣ ዓጫ ኣቢለ እትዋ፣ እታ ሓንቲ ኻ ከምኡ። ሕጂ ኣብታ ኣፍ ደገ ገድፋ፣ ክንደይ ግዜ እያ ቡሽ ሴራ መሲልኪ። ብጣዕሚ እያ ክትቅልጥፍ ትደሊ እዛ ሕጂ። ውፅእ ኢላ ሂባ እያ ትሓልፎ። ሕጂ ፋሕ ይብል። ስምዒ እስከ ፍረ ህይወት። ሰንዓፈ ተወሊድኪ፣ ሰንዓፈ ዓቢኺ። እወ። እንታይ ደኣ ኢልኪ ቀልጢፍኪ ከቲምኪ? ገለ ብለን። ነፃ ዝበሃል ግዜ የለን። ካብ ንግሆ ክሳብ ምሸት ደገ ተዘይወፂኣ ኣነ ውሑድ 50 ግዜ ግደፍ ይብላኒ። ወይ ግደፊ ይብል ማለት እዩ። ኣብ ከመይ ዘሕልፎ? ኣታ ግደፍ እንዶ፣ ኣታ ግደፍ እንዶ። ሓደ ስነ ጥበባዊ ምረጹ እሞ ምስኡ ክትድረሪ ኢኺ ተዝብሉኽስ ንመን ምመረጽኪ ነይርኪ? እዋይ፣ ጓል ኣንከረ። ኪዲ። ኣብረት ኣንከረ? ኣንኪረይ? ምስ ኣብረት ኣንከረ ኮፍ ኢለ ምተደረርኩ ነይረ። ብጣዕሚ እየ ዝፈትዋ። ሕሉፍ ካብ ልክዕ እየ ዝፈትዋ። ንጉንበት እንዳተዳለኹ ከለኹ፣ ኣብ ምድላው እንከለና እዩ ማይክ ከይዱ ንግሆ ፋዱስ ክምሳሕ እንዳተጸበናዮ ክመጽእ መይቱ ኢሎም ነጊሮምና ማለት እዩ። እዚ ክትቅበሎ ዘይትኽእል ኣብ ዓለም እዩ ማለት እዩ ኣብ ህይወት። ኣብ ሓዘን እዩ እዚ። ፋሚሊ ናይ እንዳ ወዲ ገለመለ ገይረ ከምዝን ከምዝን ሓሲበ ኣለኹ። ከመይ ይመስለኩም ገለ ኢለ። ሰላም ዝኸበርኩም ተኸታተልቲ ዳኪና ቶክ ሾው፣ ከምኡውን ኩላትኩም ሰብስክራይበራት ኤሪትሪያ ሚድያ ኔትወርክ፣ በብዘለኹምዎ ሰናይ ቅንያት ቀኒኹም ክትኾኑ ተስፋ ገብር። ዋ፣ ኣነስ እንድዒ ተሸርሺረ ሓዲረ። ሰሰን፣ ይህባ፣ ይህባ ተሸርሺርኪ። ሎማዓንቲ ሒዘልኩም መፂአ ዘለኹ ጋሻ ሓፍተይ፣ ዘኽብራ ሓፍተይ፣ ዝፈትዋ ዘድንቓ ሓፍተይ፣ መቋርስተይ፣ ስነ ጥበበኛ ድምፃዊት ፍረ ህይወት በሪሁ። ንፍረ ከነምፅኣ፣ ሓደ ካብቲ ሓሳባት መምፅእየይ እኳ እቲ ዕላላ ጥዑም እንድዩ። ግን ቁሩብተይ ጠፊኣ ዝብል ዘረባታት ቀንዩ ነይሩ። ኣበይ እያ ጠፊኣ ፍረ ህይወት? ኣምፅዋ እባ ገለ እንድዮም ክብሉና ቀንዮም። ሕጅስ፣ ንግሆ ምድሪ ከምዚኣ ኢልኪ ኮፍ ኢልኪ ምሳና ዕላል መዓልትኺ ከምዚኣ ኢልኪ ክትጅምርና ብምምፃእኺ የመስግነኪ። ሌላ እኳ ኣይድልየክን እዩ። ወይስ ኖ፣ ኖ፣ ኣነስ ደሓን ከላልዮም እየ ጠፊአ ተኮይነስ፣ ወይስ ረሲዖም ንከይኮኑ ክትብሉ ተኮይንኪ ከዓ ሌላ ክትገብሪ ከዓ ዕድል ክበኪ። ሰሱ ሓፍተይ ከመይ ቀኒኺ መጀመርያ? እግዚኣብሔር ተጣፊና ኢና ይመስገን። ቀኒና። ሌላ ዘይኮነሲ ግቡእ ስለ ዝኾነ ማለት እዩ። ሽመይ ከም ዝፈልጦኒ ፍረ ህይወት በሪሁ ይበሃል። ኣብ ሰንዓፈ ተወሊደ ኣብኣ እየ ዓብየ ማለት እዩ። እቲ ጠፊኣ ዝበሃል ዘሎ ኣነ ኣይጠፋእኹን። ማለትሲ ኣብ ዝኾነ ናይ በዓላት መድረኽ ኣለኺ። ኩሉ ግዜ ኣለኹ። ያ። ስለዚ ከመይ ኢለ እየ ጠፊአ ዘለኹ ይተረደአኒ ኣነ። ምናልባት ከዓ ይሓልፍ፣ ሕልፍ ይብሎም ከይህሉ እምበሪ ኣይጠፋእኹን። ያ። ኣይጠፋእኹን። ኣነ ኣለኹ፣ ኣለኹ ክብሎም ይደሊ። ጽቡቕ፣ ጽቡቕ። ያ፣ ከም ዝበልኪ ሓቂ ዘረባ፣ እታ ናይ ሃገራዊ መድረኽ ሎም ዓመት እውን ናይ ፈንቅል፣ ኣብ ፈንቅል ምድራፍ ዶ ትፈትዊ ወይስ ኣብ ችቸሮ መዓልቲ ናጽነት? ኣብ ስምዒት ክትመጽእ ከለኻ ንኣብነት፣ ንኣብነት ሲ ስራሕ ሂቦም ኸሲ ንፈንቅል ኣላ ናይ ጉንበት 24 ችቸሮ ከ ኣላ። ኣይ ናይ ክልቲኡ ደስ ዝብለኪ እዩ። ከምዚ እቲ ደስ ኣይብለክን ገለ ግን ንኣብነት እቲ ባጽዕ ንምውራድ ንባዕሉ ኣሎ፣ ወይ ኣብ ስቴድየም፣ ኦፍ ኮርስ ስቴድየም ኮንካ ከ ኣብ ናይ ችቸሮ ክድረፍ ኣሎ ናቱ ጸቕጥታት እውን ኣለዎ። ካብ ፕሬዚደንት ጀሚርካ ኩሎም ሓለፍቲ ሚኒስተራት ገለ ኣለዉ። እዋ። ኣብ ፈንቅል እውን ኣሎ፣ ግን ፈንቅል ከምዚ ኩላትካ ማዕረ ስለ ኮፍ ትብል ድዩ ወይ ገለ ካልእ ፍሉይ ቫይብ ዘለዎ ኮይኑ ይስምዓኒ። እንታይ ኣይናይ ትፈትው እስኺ ሞር? ሕጂ ሰሰን ሓፍተይ ኩሉ ይፈትዎ እየ። ምክንያቱ ኩሉ ዝመፀኒ ሃገራዊ ስራሕ ብወኒ እየ ዝሰርሖ፣ ደስ ኢሉኒ እየ ዝሰርሖ። ፈንቅል ዓቢ መድረኽ እዩ፣ ከምኡ ድማ፣ ችቸሮ ሕጂ ዓቢ መድረኽ እዩ። ኣብ ናይ ክልቲኡ ዕድል እንድሕር መፂካ፣ ዋ፣ በየናይ ዕድልካ ክትረኽቦ? ደስ ኢሉካ እምበር ትሰርሖ። ስለዚ ኩሉ ይፈትዎ እየ። እቲ ባፅዕ ኬድካ ምስራሕ፣ ብዓብዩ ትገብሮ ኢንጆይ ምስ መሳርሕትኻ፣ ትስሕቆ፣ ትፃወቶ፣ ፈልጥያ ኢኻ እታ ላይፍ ከመይ ከም ዝኾነት፣ ኣርቲስት ተኣኪብካ ከመይ ከም ትኸውን ማለት እዩ። እሱ እዩ እቲ ዝያዳ ክሳይ ዝገብረካ እምበር ኣብ ኩሉ ዋላ ኣብ ሸሮ ሲ ኩሉ እቲ ኣርቲስት ኣሎ ብሓንሳብ። እቲ ክበሃል ዝግብኦ፣ እቲ ክስሕቆ ዝግባእካ ሲ ኣብኡ እውን ክስሕቆ ትኽእል ኢኻ። ናይ ባፅዕ ፍልይ ዘብል ነገር ግን ኣለዋ። ኣነ ብሓፈሻ ኣነ ሕጂ ክሰርሖ ደስ ዝብለኒ ሃገራዊ ስራሕ እዩ። ኩሉ ዝመፀኒ ስራሕ ሲ ደስ እንዳበለኒ እየ ዝሰርሖ። ስለዚ በየናይ ዕድልካ፣ ዕድለኛ ሰብ እዩ ኣብ ቸሮ ደው ኢሉ፣ ኣብ ፈንቅል ደው ኢሉ ዝሰርሕ ሲ ፅቡቕ ግጥሚ፣ ፅቡቕ ስራሕ ሒዝካ ምቕራብ ማለት ዕድለኛ ምዃን ማለት እዩ። እቲ ክመፀኪ ከሎ እቲ ሃገራዊ ደርፍታት፣ ኣይኖ ኣብ ኢኣር ሚድያ እውን ዕላል ጌርክ ነርክ እንዲኺ፣ ተንኪፍክን ኣነ ነርክን እንዲኽን፣ ኣብኣ ሕፅር ኢላ ዳኣ እምበሪ፣ ብኸመይ እዩ ዝመፀኪ እቲ ደርፍታት? ማለተይ፣ እቲ ፅሒፎም ገጣማይ ምስ ገጠሞ ሲ፣ እዚኣ ንፍረ ህይወት በቅዕ፣ እስኺ ኸ ክንዲ ምንታይ ኢንፑት ኣለኪ? ነታ ደርፍስ እወ እዚኣስ ንዓይ ትኾነኒ ትብልሉ ደረጃ ኣለኩም ዶ ክትመርፁ ከለኹም እዚ ደርፍታት ብሕልፊ እዚ ናይ በዓላት? እወ። ሕጂ ሓደ ስራሕ፣ ሃገራዊ ስራሕ ከምዚ ናይ ፍቕሪ ንሰርሖ ኣብ ሚድያታት እንፍንዎ ዘለና ኣይኮነን። ብስነ ስርዓት ተፀፅዩ ተመሚ ኮሚቴ ኣሎ። ኣብ ኮሚቴ ቀሪቡ እዩ ስራሕ ፅቡቕ ሕማቕ ዝበሃል። ክዕረ ዝግብኦ ነገር ከዓኒ ይተዓረ ተባሂሉ እዩ ኣብ መድረኽ ዝወፅእ። ስለዚ ሓደ ዘያማይ ወይ ገጣማይ ግጥምን ዜማን ሰሪሑ ፍረ እዚኣ ራእያ ንዓይ ንኣብነት ሕጂ ንዓይ እንዳሓሰበ እንድሕር ሰርሓሉ ኮይኑ ፍረ እዚኣስ እስኪ ራእያ ይብለኒ፣ ይሰምዓ ማለት እዩ። ደስ እንድሕር ኢላኒ ክሰርሓ እየ። እንድሕር ዘይፀቢቓ ግን ክሰርሓ ኣይክእልን እየ። ፅቡቕ ዘይኮነ ስራሕ ከመይ ጌርካ ሰርሖ ስራሕ ኣይትኽእልን ኢኻ። ስለዚ ሰሪሕኻ ብስነ ስርዓት ናብ ኮሚቴ ተቕርቦ፣ ኮሚቴ ከዓ እቲ ፍርዲ ይፈርደካ ማለት እዩ። ፅቡቕ ስራሕ እዩ፣ ከምዚ ክቐርብ ኣለዎ፣ እዚ ቦቱ፣ እዚ ቦቱ ኢሉ ከዓ በቦቱ ይህበካ ማለት እዩ። ኣያሎን ተመሚዩ ከዓ ከምተን ዝተጓሓፋ ከዓ ይጓሓፋ ማለት እዩ። ታንክስ ጋድ ክሳብ ሕጂ ግን ናተይ ደርፊ ተሪፉ ኣይፈልጥን። እታ ዘቕረብኳ ሲ ትስራሕ እያ። ግን ካብኡ ናብኡ ኣብዚ ሕጂ ግዜ ሕጂ ዝሰራሕናዮ ናይ ባፅዕ ሲ ናይ ማሳዋ ሲ እቲኦም ኮሚቴስ ኣብ ስቴጅ እኳ ኣብቲ መድረኽ ሲ ሰሪሐ ምስ መፃኹስ፣ ሓደ ሰብ ሲ እንታይ ኢሉኒ መሲልኪ? ፍረ ህይወት ኢሉኒ። እንታይ ኮንኩም ኢሉኒ። እንታይ ዓይነት ደርፍታት ኢኹም ትደርፉ ዘለኹም? ማለተይ ሲ ኣበይ ነርኩምስ ኣበይ ወዲቕኩም ኣለኹም? ሕጅስ ፅቡቕ ደርፊ ከምቲ ናይ ቀደም ትሰርሕዎ ዝነበርኩም ደርፊ ሲ ደይ ትሰርሑ? ትፈልጢ ዲኺ? ዝተሰምዐኒ ክነግረኪ እየ ደይክእል። ኣነስ ደርፈይ ሓሊፋ፣ ደስ ኢልሃኒ እየ ሰሪሓ እታ ደርፊ። ጥዕምቲ ኢኻ። ከመይ ማለት እዩ? እንታይ እዩ ዝበለኒ ገለ ኢለስ ክስታይ ኮይነ። ግን በቲ ሓደ ወገን ሕጂ ክትሓስቦ ከለኻ ሲ ሓቁ እዩ። ዋላ እቲ ዜማ፣ እቲ ግጥሚ ዝሰርሕ ሰብ ሲ ሎምስ እንታይ ኢና ንኸውን ዘለና? እንዴ ብሉፅ ስራሕ ክኸውን ኣለዎ። ነቲ ንኣብነት ሕጂ ኣነ ሲ ከም ፍረ ህይወት እታ ዓባይ ደርፊ ናተይ ሲ ንኺድ ጥራይ እያ ምሽ ዘላ። ኣትሊስት ዋላ እቲ ናታ ደረጃ ዝሕዝ ደርፊ ኣይኹን ካብኣ ትሕት ዝበለ ደርፊ ሲ ስለምንታይ እዩ ዘይሰርሓለይ? ከምኡ ሓሲቡ ዘይሰርሕ ንምንታይ? ሕጂ ኣነ ድሕሪ ክደርፍ ዝደሊ ኮይኑ እቲ ገጣማይ እቲ ዘያማይ ብኣግኡ ጀሚሩ ብዛዕባይ እንዳሓሰበ ክሰርሕ ክኽእል ኣለዎ። ወይ ንስኺ እንድሕር ኣርቲስት ኮንኪ ንዓኺ እንዳሓሰበ ኣቐዲሙ ክሰርሕ ኣለዎ። ክፅዕረላ ኣለዎ። እታ ስራሕ ሲ ክፅዕረላ። ኖ፣ ኖ፣ እዚኣስ ኣይፀበቕትን፣ ከምዚኣ ክገብረላ ኣለኒ። ናታ ድምፂ ከምዚ እዩ ወይ ናቱ ድምፂ ከምዚ እዩ። ስለዚስ ከምዚ ክትከውን ኣለዋ ኢሉስ ብሉፅ ስራሕ ሲ ሰሪሑስ ክህበካ ክኽእል ኣለዎ። ዋላ እቲ ኮሚቴ እሱ እዩ ዝደሊ እኮ። ሕጅስ ከምዚ ገይሮም ድፍእ ድፍእ እንዳበሉ የእትውዎ ኣለዉ ማለት እኮ እዩ ኣብቲ ክስታይ። እምበር ፅቡቕ ስራሕ ክሳብ ሕጂ ሲ ዋላ እቲ ንሰርሖ ዘለናስ ተደጋጋሚ፣ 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 ተደጋጋሚ ኣይመፅን ዘሎ። ይረኣይ፣ ቁሩብ መዓልቲ ምስ ተራእየ የለን ስራሕ ይጠፍእ። ሕጂ ሲ እቲ ዓቕምታት ናይቲ ግጥምና ዜማታትና ድዩ ዋላ ዓቕሚ ናህና ናይቶም ደረፍቲ ድዩ? እዚ ኣይ እንድዒ ማለት ሲ እቲ ህዝብን እቲ ኮሚቴን እዩ ዝመምዮ። ግን ከምቲ ናይ ቀደም ሕጂ ንኺድ ጥራይ ዝሰራሕኮ ኣነ ዘውድና ኩለን ዝሰራሕኮን ኣብ ስቴጅ ኣብቲ ሽዑ ግዜ ዝነበረ ግዜ እቲ ዝግባእ ዕላማ ሃሪመን እየን በቃ። ዘውድና ንኺድ ጥራይ፣ ንንከስ ኣይንዛነብ ብዙሕ እየ ሰሪሐ። ሽዑስ ፅቡቕ ነይሩ፣ ገላፂ እዩ ከዓ ነይሩ ሽዑ ግዜ። ስለዚ ከምዚ እንተዝኸውን ምሓሸ ይብል ኣነ። ንኺድ ጥራይ ሕጂ ተትሰርሕያ ነይርኪ ከምኡ ቅድስ ምበፅሐትልኪ ዶ ኢልኪ ትግምግሚ ከም ሰብ? ንኣብነት ሕጂ እቲ ስኬል እንድየ ዝሓስብ ዘለኹ፣ ንኣብነት ዘይናትና ናይ ዓሚ ፈንቅል ዝተደረፈ ናይ ሎሚ ዓመት ዝተደረፈስ እሰን ብዝሓለፈ ዓመታት ተደሪፈስ ንኣብነት ንኺድ ጥራይ ሎሚ ዓመት ተትድረፍ ከምኡ ዓይነት ጥርዝ መሃረመት ዶ ትብሊ? ኣይመሃረመትን። ምክንያቱ ንምንታይ እስኪ ሽዑሲ እቲ ቁኑዕ the right time ዝበሃል ሰዓት እዩ ነይሩ። ምስቲ ዝነበረ ኩነታት፣ ምስቲ ናይ እገዳ ግዜ ዝነበሮ፣ ኣነ ዋላ ክሳብ ክንዱ ሲ ፌመስ ክትኮን ኢለስ ሓሲበ ይፈልጥን እየ። ዋላ ደሓር ክሪኦ ከለኹስ ዋ ከምዚ ኣደ ሰሪሐ ገለ ኢለ ብጣዕሚ እዩ ዝገርምኪ። ከም ዝትፈልጥኒ ባህሪ ሕጂ እየ ጥዒቲ ጓል ገለ መሲለ ዘለኹ እምበርሲ ሽዑ ግዜስ ኦርዮን ተረኸበ ነብስኺ ተውድቕ ብለኪ። ዋ ሽዑሲ ብዛዕባ ኦርዮን ገለ ክትዛረቢ ሽዑሲ ኣብዚ ሕጂ ግዜ ከማይ ምኾነትን እንድያ ነይራ። እቲ ሽዑ ዝነበረ ግዜ ግን ሲ ሕሰብ የሞኒ ኣነ ዘይርስዖ ሲ ካርኒቫል ነይሩ። እቲ ካርኒቫል ሲ ካብቲ ጫፍ ክሳብ እቲ ጫፍ ናይ ክስታይስ ብምሉኡ ብሓፂሩ ፅርግያ ብምሉኡ ሲ ንኺድ ጥራይ ንኺድ ብእሾኽ ተሰሪሖም ዕምበባ ገይሩ ገለ መለ ኣብ ነብሲ ወከፍ መኪና ንኺድ ጥራይ ንኺድ ጥራይ እቲ ፅርግያ ኳ እዩ። ኣነ ኸ ደቂ ሓፍቲ ኣለዉ ኣዩብን መሓመድን ዝበሃሉ ንኣሽቱ ቆልዑ ንኣሽቱ እዮም። ቱታ ገይረ ኮንጎ ኮንጎ ክፈቱ ማለት እዩ ካብ ሳዋ ሽዑ ኢሉ ኮንጎ ገይረ ገለስ ጨጉረይ ንድሕሪት እዩ ዝቁነን ኩሉ ግዜ። ነቲ ሓደ ብዝሓም ገይረዮ ነቲ ሓደ ካብ በዚ ሒዝዮ ኣብቲ ኣፍ ደገ ባር በረኸት ኳ እዩ ደው ገለ ኢለስ ይርኢ ይርኢ በቃ ሰብ ይሓልፍ እዩ ብምሉእ ሕሰብ እዮም። ሸዓሲ ኣብቲ ህቡብነት ኣብ ዝነበርኩሉ ግዜ ካልእ እዩ ሰብ ዝፅበየኒ ንዓይ። ካብ ደገ ዝመፁ ሰባት ገለ ኩሉ ሰብ ብስምዒት እዩ መፂኡ ዘሎ ሽዑ ግዜ። ሕጂ ይርእዩኒ ገለ ምሽ በዚ ወይ ይጓናነፁ ገለ ይበሃሉ ይጓናነፁ ገለ ንኣንደስ ኮይኑ በቃ ዋላ ኣነስ ቅሳነት ስኢነ ከምቲ ናይ ቀደም ህይወተይስ ምዃን ስኢነ በቃ ኣነ ዋላ ይኸይድ ቆልዑተይ ሒዘ ይኸይድ በቲ ጠጠው ኢለ ይርኢ ኩሉ ሰብሲ ምሽ ኣሎ ኣታ ነለት ኣታ እዚኣ እኮ እያ ገለ ምክንያቱ እቲ ስራሐይ እቲ ናተይ ድምፂ ደርፈ እዩ ዝሓልፍ ዘሎ። ኣነ ከዓ ምስቲ ህዝቢ ከዓ ኖርማል ደው ኢለ ገለ እየ ዝርኢ። ሕጂ ከምኡ እዩ ምኾነ ነይሩ። ናይ ሽዑ ደይ መቸም ፍልይ ዝበለ ፅቡቅ ግዜ እዩ ነይሩ ነቲ ስራሕ ማለት እዩ። ኣብ ግዚኡ ስለ ዝኾነ ከዓኒ ዕዉት ዝኾነ ክሳይ እዩ ኮይኑ ማለት እዩ። ስለዚ ሕጂ ከምኡ እዩ ምኾነተን ሕጂ ኣይ ግዜኣ። ኣብታ ናይ ER ሚድያ ዝገበርክዮ ዕላል ሲ እንታይ ክትብሊ ፍረ ህይወት ክበሃል ከሎ ሽዑስ ከም ዝበልክዮ ንኺድ ጥራይ እዩ ፍረ ተይልካስ ንኺድ ጥራይ እዩ ለጊባትኪ እያ እታ ሽም እቲ ጥርሲ ናይ ህበብነት እውን ኣትሒዛትኒ ትብሊ ኢኺ። ኣብ ሽዑ ፈንቅል ክልተ ግዜ ኢኺ ደሪፍክያ። እዋ። ስለምንታይ ደጊምክያ? መን እዩ ድገምያ ዲኺ ተባሂልኩ ወይስ ብምንታይ ኢኹም ሽዑ ደጊምኩማ? እሾኽ ቦቒልና ዕምባባ ኣይንገደስ። እቲ ዓለም ደባን እዩ እቲ ሕብረ ጽፍዒት ንስሪ ኣዕዊርዎ ንዓይ። ንኺድ ንኺድ ንፍቐር ዓለምና ንኺድ ንኺድ ብርሃን እዩ ቅድሜና። እዋ ክልተ ግዜ ሰሪሐያ ኣብቲ ስቴጅ። መጀመርያ ሰሪሐያ መጀመርያ ክኣቱ ከለኹ ዋ ብጣዕሚ እዩ ዝገርመኪ ክልተ ግዜ ኣትየ ሰሪሐያ። እንጂ እዚ ኩሉ ሰብሲ ልምምድ ይገብር ኩሉ ግዜ ዝዕለላ እዚኣ። ምክንያቱ እቲ ስምዒት ንዓይ ዘዕለልክና ከዓ ፈትዋ እየ ከም ኩሉ ሰብሲ ልምምድ ይገብር ኣብቲ ውሽጢ ባሕሪ ኮይኖም ይከኣል ኣነ በይነይ ደይ ይሰርሕ ኣምላኽ እዚ ኩሉ ሰርሕ እዚኣስ ተሪፋ ማለት እዩ ገለ ኢለ ተሸርሺረ በቃ። ንዓር ወይኒ ጓል ሰሎሞን ድራ ንዕስከ ወይኒ ሓፍተይ እዛ ደርፊሲ ንምንታይ ኢና ልምምድ ደይ ንገብራ ገለ ኢለ ከና ናብ ሰሌ ጽባሒቱ ገለ እኳ ከና ገለስ ሰሌ ገለ ኢላቶ ፍረ ደኣ ንምንታይ ልምምድ ዘይትገብር ገለ ኢላቶ ዋይ ፍረ ደኣ ነብዚኣ እያ ካብዚኣ ናብዚኣ ካብዚኣ ናብዚኣ እያ ዝብል ገለ ኢልዋ ሰሌ ሕማቕ ደርፊ እያ ማለት እዩ። እዚ ኩሉ ሰብ ኣብ ውሽጢ ልምምድ እንዳገበርስ ኣነስ ከመይ ኢለ ኮፍ ኢለ ሓዲረ ኮፍ ሰሰ ኣብ ቅድሚ ኣምላኸይ ዝብለኪ ዘለኹ ኮፍ ኢለ ሓዲረ ድሓር ወጊሑ ንጎ ኮይኑ በቃ ክዳውንትና ተኸዲና ገለመለ ወፂና። ምማን ስኢነ ምማን እኮ እየ ስኢነ ድሓር ከይደ ሕጂ ኣይዝክርዎን እዮም። ዮኤል ነይሩ ሽዑ ሚክሰር ሒዞም በዓል እዮብ ሃብተኣብ ገለ ይኸይድ ስምዒት ኣይፈልጥዎን እዮም ኣይዝክርዎን እዮም ምስቲ ዝነበረ ኩነታት። ዮኤል ማይክ ሃበኒ ምማን እኮ እየ ስኢነ ኣበይ ናይ ግዜ ከም ዝዛረብ ፈሊጠ ኣለኹ ምሽ ሓንሳብ ፍረ ገና ኢኺ ዘለኺ ሒዞም ኣሎ ይኸይድ እታ ማይክ ሃበኒ ሓን ሒዝያ ኣለኹ ክፀንሕ ሒዝያ ክፀንሕ ገለ ይብሎ ምማን እኮ እየ ስኢነ። ውይ በስመ ኣብ ኣብ መወዳእታ ክልተ ደርፊ ሰለስተ ደርፊ ምስ ተረፈስ ሂብኒ ሂብኒ ገለ ከይደ ኣብቲ ህዝቢ ኣትየ ገለ መለ ኣብቲ ውሽጢ ህዝቢ ኣብ ማእኸል ኣትየ ዘለኹ ሕጂ ኮፍ ኢለ ኣብቲ ትሕቲ ህዝቢ ኣይ ከምዚ ማለት እዩ ኮፍ ኢለ ገለስ ገጣማይ ኣስመሮም ኣስመሮም ገለስ ንኸይድ ጥራይ በቲ ናቱ ድምፂ ኢማጂን ግበሪ እሞ እሱ ከውፅኦ ከሎ እቲ ግጥሚ ከዓ ዘለዎ ስምዒት ንኸይድ ጥራይ ገለ ኢሉስ ብሙሉኣ እታ ግጥምስ ዝርዝር ኣቢሉ ውፃን ተበኸኹ። መርፌ መንቲሎምኒ። ወይ ሰንበሪ። ኣቱ ናይ ድምፃዊት ፍረ ህይወት ገለገለ ኢሉስ። ዋ! ነዛ ነብሰይ። ኣጆኺ ፍረ፣ ኣጆኺ። ኣጆኺ። በርካ ወፂኡ ይብሎ ንብዓት በቃ ክነግረኪ እየ። ተሓጒሰ እንዴ። ኣጆኺ ፍረ፣ ኣጆኺ። ንባዕለይ ኣጆኺ፣ ኣጆኺ። ተሓዲሳ ትንስ። ንምንታይ ይመስለኪ? እምባ፣ እንታይ ማለት እዩ ወዲ? ምእማነይ ስኢነ ነይረ ኖ። ሽዑ ኣትየ ሰሪሐ እያ በቃ። ሩፍ፣ ከምዚ ገለ ነገር ተሰኪምካ ዝነበርካ ኣውርድ ተብሎ ምሻሎ። በቃ ሩፍ ኢለ። ሽዑ ካልኣይ ትእቶ ገለ ተባሂሉ። ዋ! መትሓዚ ዘይብላ ዶ ኮይና ነብሲ? ብድሕሪኡ ዳ፣ በቃ ብድሕሪኡ ዳ። ብድሕሪኡ በቃ። እዋይ። እ? ብድሕሪኡ በቃ ከምዚኣ ነይራ እታ ኩነታት ብለኪ። እዋይ፣ ንኺድ ጥራይ። እ? ፍረ ኢልካስ ንኺድ ጥራይ ትብል። ዋ፣ ፍረ ኢልካ ንኺድ ጥራይ ትብል። እታ ስራሕ ተዘይትመጽእ ነይራ፣ ፍረ ሎሚ እንታይ ምኾነት ትብሊ? ኣብ ምንታይ ጥርዚ፣ ኣብ ምንታይ ደረጃ ምሃለኹ ትብሊ? እዋ፣ ሕጂ እንታይ እዩ፣ እቲ ስራሕ እንተዘይህሉ፣ ምሃለኹ እንደ ኣብ ኣርት፣ እዋ። ግን እታ ስራሕ ሓንሳብ ጽብቕቲ ምስ ኮነት፣ ብድሕሪኡ ኸዓ፣ ኦኬ፣ ክሰርሖ ትኽእል እያ ተባሂሉ እዩ ጽቡቕ፣ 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 ጽቡቕ ዝመጸካ። እዋ። ንሳ ተዘይትህሉ ነይራ ግን፣ ዋላ እቲ ኣብ ዘድሊ ደረጃ ዋላ ተዘይሃለኹ፣ ምድራፍ ኣይመቋረጽኩን። Of course፣ ኢን ፋክት፣ እዋ። እዋ። ምድራፍ ኣይመቋረጽኩን ነይረ። ክንደይ ደርፍታት ጌርኪ ነይርኪ ቅድሚኡ? ቅድሚኡ ክንደይ ደርፊ ገይረ ነይረ መሲልኪ? ስምኪ ምስ ቃልኣብ ሰሪሐ ነይረ። ኣብ ሳዋ ክልተ ሰለስተ ሰሪሐ ነይረ። ኦኬ። ቅድሚ ንኺድ ማለት እዩ። እዋ። እዋ። ብሓፈሻስ 20 ድኹን ናይ በይነይ ስራሕ ልዕሊ 20 ኮነ እየን። ብሓባር ዝሰራሕናዮ ከኣ ኣሎ ብዙሕ ስራሕ። ምስ ኩሎም ኣርቲስት ኮይና ማለት እዩ። ሕጂ ኩሉ ምሉስ ልዕሊ 20 ኸውን ሰሪሐ እየ። ከም ስራሕ ደኣ። ሕጂ እዚ ኩሉ ስራሕ ከሎስ ጠፊኣስ ኣይበሃልን እዩ። ማለትሲ ምፍታሽ እዩ። እንታይ እዩ? እቲ ከማን ከምኡ ኢለ ካብ ፈንቅል ምስ መጻኽሲ፣ ኣንተ ጠፊኣ ብሉኹ ኣለዉ። ዋ። Either maybe ተቐይርክዮም ዲኺ ኮንኪ? ንኣብነት ሲ ፈንቅስ ደሪፍኪ ኢኺ መጺኺ። እዚኣ ሓዳሽ ደርፍስ፣ ዘይርብርብ ደሪፍኪያ መጺኺ። ደሓር ከምኡ ምስ በሉስ፣ ዋ፣ ኣይስተብህሉላ እንድዮም ኮይኖም፣ እንታይ እዮም ደኣ ፍረ ደኣ እሞ ደሪፈ ሎም ዓመት ኢለስ ብነብሰይ እውን ክስታይ ገይረ። እቲ ሓንሳብ ሓንሳብ፣ I don't know፣ እቲ ኣለኹ መበሊ ሓንሳብ ሓንሳብ እቲ ስታንዳርድ ዘሎ፣ ኣብቲ ሶሻል ሚድያ ምውፃእ ገለ ተሃሊኻ ኣሎ እቲ ሰብ በሃል ወይ ኢንተርቪውስ ወይ ሾውስ ተጌርካ ኣሎ በሃል። እቲ ናብራ እውን ከም ዝቕይረካ እውን ሓንሳብ ሓንሳብ ይርሳዕ እዩ። ኣርቲስት ኮይንካስ ናብራኻ ከም ዘለካ፣ ገዛኻ ከም ዘለካ፣ ስድራኻ ከም ዘለካስ ይርስዖ ድዩ ኮይኑ እቲ ሰብ ኣይርደአኒ። ሽዑ ኣርእየካ ከማን ብቐዳማይ እታ ቪድዮ፣ ሻም ሚድያ ጌርክያ ዝነበርኪ ቅድሚ፣ I think፣ 4 ዓመት፣ 3 4 ዓመት ዝገበርክያስ ኢሎምስ ሼር ገይሮም ፍረ ህይወት ንኺድ ጥራይ ኣምፁና ባኒ ፍረ ገለ ኢሎምሲ፣ ኦይ፣ ንዓይ ደኣ ፅብቕቲ ዕድል ሓፍተይ ማዕረይ ሒዘ ደኣ ኮፍ ኢለ ዕላለይ ዘይገብር ኢልና። ዓመ ክመልሰኪ ፈንቅል ንናትና። እዋ። መን እዩ ገጣሚ እዚኣ ደርፊ? መብራህቶም ተሾመ። መብራህቶም ተሾመ። እዋ። ብዙሕ ኣይተራእየትን ዶ? ንምንታይ እየ ከምኡ ዝብለኪ? ንኣብነት ሕጂ ሃብኒ ክብለኪ ከለኹ ኣነ ብቐዳማይሲ እዚኣ ናይ ሎሚ ዓመት ግጥሚ ናይቶም ክልተ ቅድሚ ምእታዎም ንዓይ እዮም ኣምፂኦማ። ሽዑ ኣትያትኒ እታ ደርፊ እዚ። ሓዳሽ ከማን መሲላትንስ ናይ ሎሚ ዓመት እያ ኢለክስ ናይ ዓሚ ኣይልክኒ። እዋ። ከመይ ትመስል ናታ ኸ? እሳ ዋላ ሎሚ ዓመት ክልቲኤን መብሬ እዩ ሰሪሕወን። ኦኬ። ኣዝዩ ንፉዕ ገጣማይ ዘያማ እዩ። ኦኬ። ክገርመኪ፣ ውይ፣ መራ እዩ ንፉዕ። ብዙሕ ስራሓት ሰሪሑ ኣሎ። ንበዓል ረዘነ፣ ንበዓል መን እዩ ወደይ፣ ብዙሕ፣ ብዙሕ ስራሕ ሰሪሑ ኣሎ። ሕጂ ንሱ እዩ ሰሪሕዋ ዋላ እታ ናይ ዓሚ ስራሕ። ንሱ እዩ ሰሪሕዋ። ልክዕ ከምተን ኩለን፣ ግጥሚ ዜማ ሰሪሑ እዩ ኣምፂለይ፣ ሰሚዐያ፣ ፈትያ። ፈትያ፣ ሓሊፋ ከዓ ተሰሪሓ ማለት እዩ። ከምቲ ዝበልኩ መጀመርያ ግን ስለምንታይ እዩ ደርፍታትና ሲ ቀጻሊ ዘይመጽእ? እዚ እንዴ እንዳ ዜና ድያ ትምልከት ዋላ ከመይ እያ? ኣነ ኣይትርደእን ድያ? ኣትሊስት ኣብ ዝተወሰነ ግዜያት ሲ እቲ ደርፍታት ናይ ባዕላ ሲ ክደጋገም ክኽእል ኣለዎ፣ ኤግዛክትሊ፣ ዋው። ክመጽእ ክኽእል ኣለዎ። ኣብ መድረኽ ሰሪሕካዮ እንድሕር ዝጠፍእ ኮይኑ ሲ ብዙሕ ዋጋ ኢኻ ትኸፍለሉ፣ ትሰርሓሉ ኢኻ ኖ? ሕጅስ እንድሕር ሰብ ዘየስተማቒርዎ፣ እንድሕር ሰብ ዘይርእይዎስ ዋጋ የብሉን። ከምዛ ዝበልካያ ማለት እዩ። ኣይመጽእን ዘሎ። ስለምንታይ ዘይመጽእ? ስለዚ እዚኣ እንዳ ዜና እያ ትምልከት፣ ንዓይ ኣይኮነትን። ሓራይ፣ እሺ፣ ደሓን ፑሽ ግበርዋ ክንብሎም ኢና። ሓንቲ፣ ጅግና ራእይዎ? ራእይዎ እቲ ጅግና። ራእይዎ እቲ ጅግና። መዓስ እያ ነይራ እሳ? ራእይዎ እቲ ጅግና። ዓሚ ድያ? ቅድሚ ዓሚ። ቅድሚ ዓሚ፣ ብሓንሳብ ክትኸዱ ዝከረኒ ሳዋ፣ ምስ ቅድሚ ዓሚ። ኣርዮን ገለ ብሓንሳብ ተኣኪብኩም ከይድኩም። ቅድሚ ዓሚ ነይራ። እንታይ ዓይነት ስምዒታት ስምዓኪ ነይሩ? ንምንታይ ኢኹም ዝሓተኪ? ክሪኦ ከማን ጥራሕ ከለኹሲ፣ ብድሕሪት ብምሉእ ሰራዊት ክንደይ ሽዑ 32 እዮም ዝኾኑ ዘለዉ መሰኒ ዙርያስ ባንዴራ ገይሮም ብምሉእ እቲ ሰራዊት ኣብኡ ጠጠው ኢሉ ክስታ ክትደርፎ ከለኻስ ከም ሰብሲ እንታይ ይስምዓክ ኣብቲ ሰዓት እቲ? ኣይገርም ደስ ክትብል ምሽ? ዋላ ኣነ ናይ ብሓቂ ኣነ ከምኡ ዝተሰማዓንስ እስኺ ኣብ ስቴጅ ወፂኺ እውን ክትደርፍዮ ከለኹ ዋላ ኣነ ከምኡ በቃ ንፍረ ክሪኣ ከለኹ ኣብ ሚድያ ገለ ኣብ ስእሊ ገለ ዋይ ኣዛ ክንደይ ደስ ትብል እያ እዛ ጓል ገለ እየ ዝብላ። እኳ ናይቲ ስምዒታት ናይቲ ኣገልግሎት ዘሎ እምበር ነብስኺ ናእዱ እኳ ኣይኮንኩን ዝብል። ማለት ሲ ክፀብቐልካ መዓት እዩ ሚሊተሪ ባይ ዘ ወይ። የቐኒል የቐኒል። እወ ብጣዕሚ እወ ማለት ሲ ሓንቲ ላ ከዓ ተዝረኽባ ብሕልፊ ደረቕ ስእሊ ካሜራ ሒዝኪ ተቆኒንኪ ድሕሪት ፀጉሪ ናይ መዓስ እያ እውን ክንረኽባ። ናይ ዓሚ ከኣሳ። ናይ ዓሚ። እወ ናይ ክትፅበ ዓሚ። ሕጂ እታ ስእሊ? ሳዋ እወ ሳዋ ኢለ ዝሰራሕኳ እዚ ሕጂ መብሬ እዩ ሰሪሕዎ ዝዋላ ራእይ ብዙሕ ስራሕ እዩ ሰሪሑ። ብጣዕሚ እዩ ንፋዕ እንጂ ራእይዎ እቲ ጅግና ዋላ ንሳ ንኩሉ እያ ትምልከት። ዕሙቕ ኣቢልካ ዋላ እንድሕር ሰሚዕካ ባይዘወ የማነ ሚካኤል ፍሒራ እዩ ሰሪሕዋ ጉጅለ ባህሊ ሳዋ። ኣነ ኣብ ጉጅለ ባህሊ ሳዋ ኣብኡ ከለኹ ክገልፆ ስለ ዘለኒ እዩ ኣብኣ ቦቂለ ማለት እዩ። እታ ጉጅለ ባህሊ ሳዋ እታ ጉጅለ ባህሊ ኣዝዮም ሓያላት ኣርቲስት ኣለዉ ክገርመኪ መራዮም ንፉዓት በቃ በዓል የማነ በዓል ሃይለ ናቲ ሕጂ ካብኡ እዮም መፂኦም ኣብ ዋልታ መፂኦም ዘለዉ ኩሎም በዓል ራሻ ራሻ ሕጂ ንእሽተይ ማለት እዩ ዝነኣሰ እዩ በዓል ራሻ የማነ ሚካኤል ዝብለኪ ዘለኹ ብዓብዩ ኣክላ ፀጋይ ብምሉኦም እቶም ኣርቲስት ኣብኡ ዘለዉ ሲ ጮቤ ኪቦርድ ሙዚቀኛ ኩሎም እቶም ኣብኡ ዘለዉ ሲ ኣዝዮም እዮም ሓያላት። ካሕሳይ ሃብተስላሴ ሕጂ ከመይ ዝበለ ገጣማይ ዘያማይ እዛ ጉጅለ ባህሊ እዚኣ ሲ እንታይ ኮይና እያ ኣብቲ ዝብፃሕ ዘይበፅሐት ኣነ እንድዒ ብቻ ኣነ ኣይርደአንን እዩ። እዚ ዝሓለፈ ግዜ ኣብዚ ናይ ክሳይ ወሲዶም እዮም ሳልሳይ ወፂኦም። ግን ኣነ ዕግብቲ ይኮንኩን ባይዘወይ እታ ስራሕ የማነ እዩ ሰሪሕዋ፣ የማነ ሚካኤል እዩ ሰሪሕዋ። ከምቲ ዝረኣኸዮ ከዓ ኣብ መድረክ ከዓኒ እቲ ዝግባእ ክሳይ ሃሪማ ማለት እዩ። ልክዕ ከም ዝበልክዮ ብድሕሪት ዝነበረ ባክግራውንድ ኣመልኪዕዋ እዩ ነታ ስራሕ። ዓጊብክላ ዶ እታ ስራሕ? ብጣዕሚ ብጣዕሚ ብጣዕሚ። ድሓር ከዓ ኣብቲ ናይ መወዳእታ ከዓኒ ፕሬዚደንት እናወፀ ከሉ ከዓ ረኣይዎ እቲ ጅግና ከዓ እንዳበለት እያ ክስታይ ኮይና። ድሓርስ ዋላ ኣነስ ፍልይ ዝበለ ክስታይ ሂቡኒ ምስ ሰማዕኹዋ ሲ ዋ እዛ ደርፍስ ተተሓሕዞ ሞመንት ኣለካ። ንኩሉ ባይ ድገልፅ ናይ ብሓቂ ገለ ኢለ በቃ ደስ ኢላትኒ ናይ ብልቢ ናይ ብልቢ። ዓመት ዓመት ዶ ትኸዲ ሳዋ ምርኢታት ክትገብሩ ወይስ ከመይ እዩ እቲ? ዓመት ዓመት ኢና ንኸይድ። መመረቕታ ዲኹም ትኸዱ ሓቂ? መመረቕታ። እዋ መመረቕታ። መመረቕታ ንኸይድ ኢና። እንታይ ተዘክሮታት ገብረልኪ ትኸዲ ከለኺ ሳዋ? ሳዋ ባይዘወይ ኣብ ሳዋ 6 ዓመት እየ ኮፍ ኢለ። ኪደ። እዋ ሳዋ እዩ ቦታይ ነይሩ ኣነ እኮ። ኣሳይ። ኣብ ሳዋ እዩ እኮ ቦታይ። ዙርያ ኢኺ? 19 ዙርያ እየ። እቲ መዛኑ ኢና ተዘክሮ ጥራይ ዘይኮነስ ሳዋስ ከም ዓደይ እዩ ማለት እዩ። ኣብ ሳዋ እየ ዝነብር ነይረ ምስ ጉጅለ ባህሊ ሳዋ እየ ዓብየ ማለት እዩ። እወ ስለዚ ካብ ልዕሊ ተዘክሮስ ዝነበርኩሉ ቦታ ስለ ዝኾነ ክስታይ ኮን መዓልቲ መዓልቲ እናኸድኩስ ይበፅሕ እየ ማለት እዩ። ዓመት ዓመት እባ ዓመት ዓመት እናኸድኩስ ይበፅሕ እየ። ገዛ ካልኣይ ገዛኺ? በቃ እናኸድኩ ይበፅሕ። ሕጂ እታ ጉጅለ ኣብ ምንታይ? ኦኬ በዓል ራሻ ንኣብነት ኣብ ዋልታ ኣትዮም ኣለዉ፣ በዓል ሃይለ ናቲ ኣብ ዋልታ ኣለዉ። ብኸመይ ተተኪኣ ኣላ ሕጂ እታ? ኣሎ ግድን መተካእታ ደኣ ይመፀካ እዩ። ካልእ ሓድሽ ሰብ ተምፅእ ኢኻ ግን ከምቲ ዓቕማስ ኣይኮነትን ዘላ። ጉጅለ ባህሊ ሳዋ እወ ከምቲ ዓቕሞም ኣይኮኑን። በቃ ኣነ እንደ መቸም እንደ ሓያላት እዮም፣ ብጣዕሚ እዮም ሓያላት ክኢላታት እዮም። ካብቶም ናይ ቀደም ኣለዉ ዶ ስቲል? ኩሎም ሃይለ ናቲ እዚ ባ ካሕሳይ ካሕሳይ ሃብተስላሴ ሕጂ እዚ ብጣዕሚ እዩ ንፉዕ ገጣማይ ዘያማይ ከምኡ የማነ ሚካኤል ፍሒራ ኩሎም ኣለዉ። በዓል ሙስጠፋ ሕጂ ሕዳርብ ሙስጠፋ ሕጂ እዚ ኣብኡ እዩ ርኢኽዮ ኣብ ኩሉ በዓላት ዝሰርሕ ንሱ እዩ ብዳውየት ማለት እዩ። ኩሉ ነገሩ እንድሕር ርኢኽዮ እዚ ውዱእ ኣርቲስት እዩ በቃ። ረእዮም ሕጂስ ኣብቲ ደረጃ ሲ ገና ኣይበልዎ እንደለዉ ማለት እዩ። ገና እያ ዘላ እዛ ጉጅለስ ክትምዕብልስ ኣለዋ። ተመሊስኪ ኮፍ ኢልኪ ሓንሳብ ምስኦም ስርሒ ተዝብሉኺ ኸ? ምሰርሓኹ። ሰርሒ? ተዘይወልድ ነይረ ቆልዑ ተዘየሉኒ ምሰርሓኹ ይሰርሕ እየ ሕጂ ገርመኪ። ሳዋ ከይድኪ ኮፍ በሊ ሓንሳብ ናይ ክንድዚ ግዜ ጥርዚ ተዝብሉኽስ እንታይ ምበልኪ እያ ነይራ እታ? ቆልዑ ተዘይህሉኒ ምኸድኩ። ቆልዑ ግን ይሕዙኻ እዮም። እዛ ምኽንያት እዚኣ። እሳ እያ እታ ምኽንያት። ካልእ ሓንቲ ምኽንያት የለን። ምኸድኩ ምሰራሕኩ። ዝዓበዩ ቲፎዞ ናትኪ ደቅኺ እዮም። ዋ ዋ። ናይ ብሓቂ። እዚ ልዕሊ እቲ ቲፎዞ ምዃንሲ ኣይኣምኑልካን እዮም ሻሎ። ንሳ እንድያ ሞራልና ትትንክፈና። እዋ። ሕጂስ ሰለስቲኦም እኮ እዮም። ኣሽማቶም ንገረኒ እሞ። ኣሚናዳብ፣ ብሌን፣ ቢታንያ እዮም። ሕጂ ምሳኺ እንዳኸዱ ከለዉ እዚ ዝኾነ ኣርቲስት ገለ እንድሕር እዮም፣ እዋይ ማማ፣ እውይ፣ እንታይ ማለት እዩ? ወይ ማማ፣ እዋይ፣ ክትነፍዕ፣ ክትነፍዕ፣ እዋ። ሕጂ ዝኾነት ንኣብነት ሕጂ ኣሚናዳብ ንሳባ ሓደ መዓልቲ ርእይዋ ብርሑቕ ሲ፣ እውይ ማማ፣ እታ ትደርፍ፣ እዚኣ እኮ ክትነፍዕ፣ ክትነፍዕ ትትርእያ። ዋ፣ ከም ናታ ከማን ዘይኮንኪ። ዋ፣ ገለ ይብለካ። ኣታ ደሓን እያ፣ ኣነ ብዓቕመይ ይኽእል እየ። በቃ፣ እውይ፣ ተትርኢ ዝገብሩኻ፣ ቆሶም እዮም ነብሉኻ፣ በቃ። ዋላ ክትወፅእ፣ ዋላ ክትኣትዊ፣ ከምኡ ይኮነን። Oh God. ከምኡ ይኮነን ዝበሃል። ኣሞ። ሓይሊ ከረድኦም ዶ? ኣይ፣ ኖ፣ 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 ሕጂ ከምዚ ምስኻ ዘሎ ወርቂ ዳርጋ ጨርቂ ዝበሃል ምሻ ኣሎ? ከምኡ በቃ፣ ምንም ነገር ኣይመስሎምን እዩ። ኣዴኻ ወይ ኣቦኻ ወይ ገለሲ፣ ዋላ ንፉዕ ይኹን እቲ መንፋዕቱ ኣየርድኦን እዩ። ተረዲእክ ኣሎ? ምስታ ኣብታ ገዛ ትውዕል ምስ ኣታ ግደፊ፣ ኣታ ግደፊ፣ ክቐትለኪ ክብል ስለ ዝውዕል ንዓይ መስለኒ በቃ ምንም ምንም ክሳይ ደሓር ኣብቲ ውሽጢ ልምምድ ገለ እንድሕር ዝኾነ ስራሕ ኣልያኒ ዓው ኣቢለ እየ ዝሰርሕ። ብፍላይ እታ ንእሽተይ ቀብ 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 ኣቢላ እያ ትሕዘን ኩለን እተን ደርፊ። ኩለን ማዕረ ማዕረ እያ ትደርፍ። ተትሪ በቃ ማዕረ እያ ክሳይ ትገብር እምበር ከምዚ ኣብ ምድናቕ ገለ መለ ገለ የለን። የለን። ሕጂ መደብ ኣለኒ፣ ምርኢት ኣለኒ፣ ሎማዓንቲ ረኣይዎ ኢኹም። ቴሌፎን ገይረ ኮፍ ኢልኩም ብስነ ስርዓት ረኣይዎ። ዋ፣ እንታይ እቲ ክዳንክስ ከመይ እዩ ነይሩ? በዚ ታሕቲ ከምዚ ኢሉ ወፂኡ። ዋ፣ እቲኣ ክሳይ ዘይትዕርያ ዘብርኪ፣ እቲኣ ወዲ እዚኣ። ዋ፣ እሱን ክትዕፍርና፣ ገለ ብለዋ፣ በቃ። ግን ወይ ከዓ ወፂኦም እኮ ምኩሕኹን እዮም። ማማና እኮ ከምዚኣ ገለ ይብል ይኸውን እዩ። እዋ፣ ኣብ ትምህርቲ ሕጂ ብሌን ሕጂ ትነግረኒ እያ። ዋላ እንድሕር ከይደን ቤት ትምህርቲ ገለ፣ ኣዴኺ ድያ? ገለ ምሽ ብለዋ፣ እዋ። እቲኣ መማህርተይሲ፣ እዚኣ ማማኺ ድያ? ኢላኒ፣ ውዳስ ክትብለካ? ኢላትኒ ገለ ዝብል ምሽ። ንምንታይ ደኣ እሞ ከምዚ ትብልኒ ይብላ። ኣነ ከዓ ንምንታይ ደኣ እሞ ከምዚ ትብልኒ? ሱዳ ገለ ኢሎም ክወድሹ። ከም ዝበልከ ኣብ ቤትካ ዘሎ ወርቂ። ግን ኣብ ደገ ናይ ኣዲኦም መንፋዕቲ ንፍዕቲ እያ ገለ ክብልዎም ደስ ይብሎም እዮም ንሳቶም። ኣምሽሩ ፍስሕ እዮም እውን። ደስ ይብሎም እዩ። ንዓኻ ግን ሞራል ኣይወሃብን። እንታይ እዚ ክዳን ግን ማማ ራይ እሞ ሕጂ ደረፍቲ ክኾኑ ኣንፈት ኣለዎም ዶ? እታ ንእሽተይ፣ እታ ንእሽተይ እምበር እቲ ወዲ የብሉን፣ ኣንፈት የብሉን። እሱ ኩዕሶ ገለ እዩ ዝፈቱ። ኩዕሶ ንእሽተይ ከሎ ብጣዕሚ እዩ ኩዕሶ ዝፈቱ። ብሌን ከ? ብሌን ቢታንያ ደሓን እየን። እታ ንእሽተይ ብፍላይ፣ ውይ፣ ብጣዕሚ እያ ንፍዕቲ። ሕጂ ምዃኑ ይግደፍዮ። ካም ዳውን እያ ትብል። ካም ዳውን። በቃ? ካም ዳውን። እወ፣ በቃ። ንኺድ ጥራይ ዶ ደኣ ከይደርፈልኪ? እሱ ሸምዲዶ ነው እንዴን? ሕጂ ናብ ካልእ እየን ሰጊረን ዘለዋ። ሕጂ ናብ ዘመን፣ ናብ ኢንግሊሽ ግዜ ክንመጽእ። በቃ፣ ሕጂ ናብ ካልእ እየን ሰጊረን ዘለዋ። ኣሕዋት ክንደይ ኢኹም? ኣሕዋት? ማይካ ሓዊ ክትንቕዮ ከዓ ነርኪ ኢኹም። ሚካኤል ሓወይ፣ ሚካኤል ሓወይ ትብሊ ነርኪ ኢኹም። ሽኮር፣ እወ፣ ብጣዕሚ። ምዕባይኪ ድዩ? ምንኣስኪ? እዋ። ከመይ እቲ ስትራክቸር ዘሎ ሕጂ ኣብ ገዛ? ኣኳ ሓንቲ ሓፍተይ እያ ደላትኒ፣ ንሳ ኢትዮጵያ ኣላ። ብምሎም ኣብ ደገ እዮም ዝቕመጡ። ኣብዚ በስ ሚካኤል ጥራይ ደሎ። ኦኬ። ብጣዕሚ እዩ ተጫረቐ። ጥዑም ሰብ እዩ። እሞ ባዕሌትኩም ኢኹም ከምኡ? እዋ። እዋ። ማይክ ብፍላይ ብጣዕሚ እዩ ተጫረቓይ። ስነ ጥበብ ክትጅምሪ ከለኺ፣ ድምፃዊት፣ ደራፊት ክትኾኒ ክትጅምሪ ከለኺ፣ ናይ ማማ ደሃብ እንታይ እዩ ነይሩ ግብረ መልሲ? ፍጹም ኣይትኣትውያን ኢኺ እዚኣ ሞያ ዶ ነይሩ ወይስ ኣጆኺ ኺዲ? ባይ ዘ ወይ፣ ማማ ደሃብ ኣይኮነትን ንዓይ ኣዕብያትኒ። ኣነ ካብ ብህፃነይ ኣብ ሰንዓፈ ተወሊደ ክዓቢ ከለኹ ዓባየይ ኣዕብያትኒ። ኦኬ። እዋ፣ ሕጂ ዓባየይ፣ እንታይ እሞ፣ ከመይ ገይረ እሞ ክነግረኪ እየ? እታ ዝመቀረት እያ በቃ። ኣብ ህይወተይሲ እታ ዝመቀረት ሰበይቲ እያ በቃ። ጥዕምቲ በቃ፣ ሽኮር፣ ከመይ ገይረ እሞ ክነግረኪ እየ? ኣብ ገዛና ኣብቲ ካንቸሎና ካዝሚር ኣሎ፣ ዓቢ ካዝሚር ኣሎ። ንጎ ይትስም ኣብታ ኣፍ ደገ ሻሂ ይፈልሕ፣ ሻሂ ይቐድሕ። ተን ከበብቲ ሻሂ ብሸ ነይረን። ነተን ባኒ ቁርስ ኣቢለ ኣክልተ እየ ዝገብረን። ቀልጢፈ ምእንቲ ክዲብ ናብቲ ካዝሚር ክደርፍ ኮይ። እቲ ቁርስ ኣቢለ ብሙሉኣ እየ ደእትዋ ናብታ ሻሂ። እዚ ዓጫ፣ ዓጫ፣ ዓጫ ኣቢለ እትዋ፣ እታ ሓንቲ ኻ ከምኡ። ሕጂ ኣብታ ኣፍ ደገ ገድፋ፣ ክንደይ ግዜ ኣብ ቡሽ ሴራ መሲልኪ። ብጣዕሚ እያ ክትቅልጥፍ ትደሊ እዛ ሕጂ። ውፅእ ኢላ ሂባ እያ ትሓድጎ። ሕጂ ፋሕ ይብል። ኣብ ላዕሊ ከም ዘለኹ ፍሉጥ እዩ ሽዑ። ኣቲ፣ ኣቲ ክንደይ ትሓስሚ ኢኺ? ገለ እያ ትብለኒ ንላዕሊ ጠሚታ። ቅድም ኣይትኸልን እያ። ብድሕሪኻ ክትርስዕ እያ። በቃ ኣብ ላዕሊ ኮይነ ይደርፍ። ሙሉእ መዓልቲ ይደርፍ። ሰሰና ሓፍቲ ትርኢ። ኪንዮ ማዕዶ ኣብቲ በቃ ሰላሊዓ ይብል ብላዕሊ ኮይነ። ሕጂ እንዳ ሃይለ መብራህቲ ኣለዉ። ካብ ላዕሊ ኮይንካ ባሰላሊያ። በቃ ካሻ ኣላትኒ፣ ጽብቕቲ ካሻ ሒዘ እየ ዝድይብ። ኣንጽፍ ኣንጽፍ የብላ። በዚ እዩ ዝሓልፍ እቲ ዕንጨይቲ፣ ከምዚ ኢለ እየ ዝጽጋዕ ወይ ከምዚ ኢለ እየ ዝጽጋዕ። ጽብቕቲ መጸግዒት ነይራ እታ ገረብ። ጓል ክንደይ ኣለኺ ሽዑ? ዋ፣ ቅድሚ ክንደይ ዓመት ማለት፣ 20 ዓመት ኮይኑ ክኸውን ሕጂ ደኣ። ሕጂ ይደርፍ። በቲ እንዳ ሃይለ መብራህቲ ገለ ፍረ፣ የላ ድያ ፍረ ህይወት ገለ እዮም ድብሉ እንድሕር ጽምው ገለ እዮም። ጽምው ኢሉ። ድራፍ ይሰርሑ፣ ሰብ ብዙሕ ሰራሕተኛ እዩ ዘሎ። በቃ ኮፍ ኢሎም ብስነ ስርዓት እዮም ዝሰምዑኒ እንዳሰርሑ። እታ ከምዚኣ ኸኣ እባ ድራፊ፣ እቲ ናይ መልሾ ሙስካ ድራፊ ይደርፍ በቃ። እዚ ናይ ገለ ደርፍታት ናይ ቀደም ደሪፈ፣ ደሪፈ፣ ከጥዕመልካ ደሪፈ። እባ መዓት እዩ። እዋ፣ ሽዑ ይደክም ይወርድ ንታሕቲ። ወሪደ ምሳሕ፣ እንታይ ኢኻ፣ ስራሕ የብለይ፣ እንታይ ስራሕ ኣለና? እዚ ወሪደ ተመሲሐ ወይ ክዕርፍ እየ ወይ ሳይክል ሒዘ ይወፅእ ገለ፣ ከምኡ እዩ በቃ ህይወተይ ነይሩ። ሕጂ እዚ ዓባየይ ብፍላይ ኣብዚ ሕጂ ደረጃ ምስ በጻሕኩ ኩነታተይ ምስ ረኣየቶ ገለ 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 ብጣዕሚ እያ ትድግፈኒ ነይራ። ቀደም ንእሽተይ ከለኹ እያ ዘይትድግፎ፣ ትምህርቲ ገለ መለ ስለ ዝነበረ፣ ኣንታ እዛ ጓለይሲ እንቲኣ ሓሜን ከምዞም ዋጦት እያ ግዲ ክትከውን እያ ግዲ ትብል ነይራ ኮይና፣ ኣንቲ ኮይኑኪ ገረብ ገረብ እንዳደየብኪ ክትደርፊ፣ ኣንቲ ተሕፍረኒ እንዶ ግደፊ ገለ ትብለኒ፣ ከምኡ ትብለኒ ነይራ። ደሓር ግን በቃ ብፍላይ ሕጂ ንኺድ ጥራይ ምስ ሰራሕኩ፣ ኣብ ቴሌቪዥን ክትከታተሎ ምስ ጀመረት ገለ፣ ደሓር ኣብ ገዛ ልምምድ ክገብር ገለ ምስ ጀመርኩ፣ ናይ ሎሚ ቃናኽስ ኣይጥዕምትን ዘላ። ኣሰይ። ገለ ትብለኒ። ቃናኺ ናይ ሎምስ ኣይጽብቕትን ዘላ። እንታይ ዲኺ ኮንኪ? ገለ ትብለኒ። ሻሂ። እንታይ ከም ዘፍልሕ ከኣ ትፈልጥ እያ። ሻሂ ከታ ዘፍልሕ ኣምጻ ኣቢላ። እስከ እዚ ስታይ ቁሩብ ክስታይ ትኾንኪ። ቃናኺ ይጥዕም ሎምስ። ሎሚ ቃናኺ ክጽብቕ ጽቡቕ ኣሎ እዛ ጓለይ። በቃ ከምኡ ትብለኒ። ዝስምዓኒ ሞራል ክነግረኪ እየ ዘይክእል። Of course. መራ እዩ ሞራል ዝስምዓኒ። ኣላ ዶ ብህይወት? ብህይወት የላን። መንግስተ ሰማይ ይዋርሳ። ሓንሳብ፣ ሓንሳብ። እንታይ እሞ ዝሞተ ሰብ ሓንሳብ፣ ሓንሳብ ዝምለስ ትኸውን። እንታይ መቸም፣ እንታይ ምገበርኩ፣ እንታይ ምገበርኩ እየ ግን ኣብ ጽቡቕ ደረጃ እውን በጺሕኪ ስለ ዝረኤናኺ እውን ንባዕሉ እኮ እሱ ጸጋ እዩ፣ ሓቂ ዘረባ። ተመርዒ ወሊደ። እሱ ኸ እንኳዕ ረኣያ ደሓን። ዋይ ገረብ ገረብ። ተራኢኽኒ እንዲኺ ደኣ ኣብቲ ላዕሊ ደይብኪ ሰላሊዓ፣ ሰላሊዓ ገለ ትደርፊ። ሕጂ ሰንዓፈ ከይደ ነታ ገረብ ፈጺመ ኣብዚኣ ክድይብ ኣይክእልን እየ። ናበይ? ከመይ ገይረ? ኣብራኽ። የለን። የለን። እዋ፣ የለን። ኣብታ የለን። ንእሽተይ ድይብ ምስ በልኩስ ንላዕሊ ክድይብ ምስ ተፍርሐኒ። ደሓር የብላን። ከምቲ ናይ ቀደም ተቐይራ። እዋ። ዋላ እቲ ቆጽላ ገለ ዘየለ ዓጠቕጠቕ። ዋ፣ ኮይና እዚኣ። ኣሪጋ በቃ ተሰባቢሩ ገለ መለ ገለ። ሙነይ ምስ ሞተት ከኣ እቲ ገዛ ከኣኒ ተዓጽዩ። እዋ፣ ዝከናኸና ተስኢኑ ኸዓ ናይ ግድን። ካዝሚር ገለ መሬት ይወድቕ፣ እቲ ከም ገለ ምሽ ኣለኪ ዘይጽብቕቲ ኮይና በቃ ኣሪጋ እታ ገረብ። ሕጅስ ዋላ ክድይብስ ዘይክእል ኮይና ሕጂ። ከመይ ኢላ ከተደይበኒ ሕጂ? ኣብራኽ የለን። ኣብራኽ ጥራይ ኣይኮነ፣ ዋላ ነብሰይስ ከመይ ኢለ ክስቀል ኸ ሕጂ? ኣብ መጸግዒት ኣላ ዶ ላዕሊ? የላ። የላ ጥር። ክስታይ ኮይና። ኣቃውማ እዚ ከም ገለ ኮይኑ፣ 20 ዓመት። ዘናቢላ ዶ? ዘንቢላ፣ ከምዚ ዘንቢላ ዓይነት። ጓል ክንደይ ዓመት መጺኺ ነስመራ ማለት እዩ? ባይ፣ እዚኣስ ናይ ሰሌ ዘረባ እንዲኺ ደኣ ኣምጺኻ። ሰሎሞን ጥራይ? ኣነ ሕጂሲ፣ ውልድ ምስ በልኩስ፣ ኣባይ እየ ዓብየ፣ ብሰንዓፈ እየ ዓብየ። ሕጂስ 19 ዙርያ ሳዋ ኢለ እየ ወፂኣ ካብ ሰንዓፈ። ኦኬ፣ ኦኬ። ብድሕሪኡ ኣብ ሳዋ ተመዲበ ገለመለ፣ ብድሕሪኡ እቲ ናይ 19 ዙርያ ደቂ ኣንስትዮ ብምሉእና ብውሳኔ ኩላህና ኢና ወፂና ተጣይስና። ደሓር ንኺድ ጥራይ ምስ ሰራሕኩ ሰሌ፣ ናይ ሰሌ ክዕለኪ ማለት እዩ። ሰሌ ኣዝየ ብልቢ ዝፈትዎ ኣርቲስት እዩ ሰሌ። ከይደ እውን ኣብ ቤት ፅሕፈት ሓደ ግዜ ሰሌ ከምዚ፣ ሰሌ ከምዚ ገለ እናበልኩ እየ ዝኸዶ። ስምዒ እስከ ፍረ ህይወት። ሰንዓፈ ተወሊድኪ፣ ሰንዓፈ ዓቢኺ? እወ። እንታይ ደኣ ኢልኪ ቀልጢፍኪ ከቲምኪ? ገለ ብለን። ዝኾነ ሰብ የዛረብና። ሰሌ ትብለኩም ዘላ ሰሎሞን ድራር እያ። ሰሎሞን ድራር። እንታይ ደኣ ኢልኪ ቀልጢፍኪ ከቲምኪ? ገለ ብለን። ዝኾነ ሰብ እየ ዝነግራ እዚኣ። ዋ፣ ያ ሰሌ እንታይ ማለትካ እዩ? ገለ ኢለዮ። ኖ፣ ኖ፣ ማለትሲ ቀልጢፍኪ በዓልቲ ከተማ ኮንኪ። ጽናት ሃገረሰብ ድዩ ገለ? ከምኡ ማለት ኣይኮነን። ግን ስኽሲ፣ እወ፣ ስኽሲ ቀልጢፍኪ ከቲምኪ። ምስ ሰሎሞን ከምዚ ትፈልጦ ተኾይንካ፣ ከምዚ ኣይ ኣቦኻ፣ ኣይ ዓርክኻ፣ ኣይ ገለ እንድዩ ዝኾነካ። ኩሉ እዩ ሰሌ። ሓቂ ዘረባ። እወ፣ ሰሌ ናቱ ደርፊ፣ ናቱ ግጥሚ ኣላትኪ ዶ ደርፊ? ካብቲ ኩሉ፣ እሱ ብምሉእ ደርፈይ። ዳርጋ ዝበዝሕ ደርፈይ ብሓፈሻ እቲ ዝሰርሖ ስራሕ፣ ናይ ኩሉ ኣርቲስት ዘካተተ እንድዩ እቲ ስራሐይ። ግን እቲ ዝበዝሕ ስራሕ ምስ ሰሌ እየ ሰሪሐዮ። ምስ ሰሎሞን ድራር ኢና ሰሪሕናዮ። ሲኡ ብምሉእ ኣብ መድረኻት ስራሕ ዘሎ ስራሕ ናይ ሰሌ እዩ። ክገርመኪ፣ እዚ እንታይ ማለት እዩ ኢለ ኣይፈልጥን እየ። ናይ ሰሌ ስራሕ ኩሉ ዘይተረደእትኒ ንኸረደእ እንተዘይኮይኑ፣ ተጠራጢረ ከምዚ ዋይ ከምዚ ማለት ድኸውን ገለገለ ኢለ ኣይፈልጥን እየ። እዚኣ ስራሕ እያ። ሽምድድ ሽምድድ ድርፍ ትውዳእ። ኣብ ክንደይ ሂበኪ ግጥሚ? ኣብ ከክንደይ ሂበኪ? ኣብዚ ናይ በዓላት ጥራይ ሃገራዊ ኩሉ ናይ በዓላት። እወ፣ ናይ በዓላት። እወ፣ ካልእ ኣልቡም ሰሪሕና ኢና ምስ ሰሌ። እታ ኣልቡም ከምቲ ዝግባእ ኣይወፀትን። ንእሽተይ ፀገማት ገለ ስለ ዝነበረ ኣይሰራሕናያን እምበር ኣልቡም ከማን ሰሪሕና ነርና ኢና ምስ ሰሌ ማለት እዩ። ካልእ ክልተ፣ ኖ ኖ፣ ሰሌ ኣይኮን ሰሪሕዎ። ሓንቲ እምበር ሰሪሕሉ ኣሎ ናይ ፍቕሪ ስራሕ። መዓር ኣብ ላተርያ ትብል ሰሪሕሉ ኣሎ ናይ ፍቕሪ። እንተዝኾነለይ ትብል ከዓ ኣልቡም ሰሪሐ ነይረ ከዓ ብሓንሳብ ኮይና ምስ በዓል ቴዲ ኬፍ ገለመለ ገለ ከዓ ሰሪሕና ነርና ሓንቲ ኣልቡም። እወ። ሕጂ ሲ ዝበዝሐ ስራሐይስ ምስ ሰሌ እየ ሰሪሐዮ። ኣቦን ጓልን እዩ እቲ ሪሌሽንሽፕ ዝኾን ዘሎ ማለት እዩ። ኣቦን ጓልን። ወታ ኣብያትክ እኳ ገለ ኢሉኒ ነይሩ እንዲ ኣዳም። ወዲና ኢና፣ ዛዚምና ኢና እቲ ጉዳይና ኢልና። ኣብ ኣስመራ ኣብ ፒያኖ ባር ኣለኻ ሓንሳብ ሓንሳብ። በቲ ኦፍ ኮርስ ብናትክ ዝጥዕመኪ ስኬጁል እዩ። ኣብ ምድጋም ደርፊ ናይ መን ክትደግሚ ትፈትዊ? ሕጂ ኣነ ሓቂ ሓይሽ ፒያኖ ባር ሕጂ ኣብዚ ቁሩብ ግዜ እየ ደፊረዮ እምበር ፒያኖ ባር ሰሪሐ ኣይፈልጥን እየ። መን ደፋፊኡኪ? ቴዲ ኬፍ እዩ። ፍረ ደይ ትሰርሒ እንታይ ፀገም ኣለዎ? ደሓር ኣይፈልጥን እየ ማለት ከም ዝረኣኽኒ ብጀካ ሃገራዊ ስራሕ ናይ ፍቕሪ ፈፂመ እየ ሰሪሐ ዘይፈልጥ። ሕጂ ኣነስ ናይ ፍቕሪ ከመይ ገይረ ክሰርሕ ማለት እዩ? ገለ ኢለ በቃ ይጭነቕ። ኣታ ቴዲ ገለ ፍረ እንታይ ኣሎ ክልተ ሰለስተ ደርፊ ድረፊ ትረኽብዮ ሰልሲ ክጠቕመኪ እዩ ንዓኺ ገለ ኢሉኒ ቴዲ። ብጣዕሚ እዩ ቴዲ ባይ ዘ ወይ ዘድንቖ ኣርቲስት እዩ ገለ ኢሉኒ። ጀሚረ ክልተ ሰለስተ ደርፊ እንዳበልኩ ምስኡ ተፀጊዐ ገለ ጀሚረ። ሽዑ እንዳመቀረኒ እንዳመቀረኒ ሓሙሽተ ሽዱሽተ ሸውዓተ፣ እወ፣ ሸውዓተ ገለ እንዳበልኩ ተኸታታሊ ሰሪሐ ነይረ ሓደ ቁሩብ ግዜ። ሕጂ ከዓ እንታይ ኮይነ ኣለኹ ዘፍ ኢለ ኣለኹ ማለት እዩ። እቲ ዝሰርሖ ስራሕ ሲ ፍቕራዊ ስራሕ እዩ ኩሉ። ሰብ ኣብዚ ሕጂ እዋን ኮንካ ክትሪኦ ከለኻ ሰብ ከዓ እንታይ እስከ ከምዚ ናይ ቀደም ደርፍታት ሕጂ በዓል ኦሬን ዝሰርሕዎ ደርፍታት ክጥዕም ሲ ኣነ ብቐዳማይ ምስ ኦሬን ሰሪሐ ነይረ። ዋላ ኣብ ድምፆም ሲ ርኡይ ለውጢ እዩ ዘሎ በቃ። ምክንያቱ ኩሉ ግዜ ስለ ዝሰርሕዎ ይመስለኒ እቲ ድምፂ ሸተተተት እዩ ድብል በቃ ክፅብቕ ብጣዕሚ እዩ ፅቡቕ። እቲ ዝሰርሕዎ ስራሕ ሲ ነቲ ሓደ ደርፊ ምስቲ ሓደ ደርፊ ከመይ ጌርካ ተላቕቕዎ ይፈልጡ እዩ። ሕጂ ምስ ምሒር ኣብቲ ናይት ክለብ ወይ ከዓ ፒያኖ ባር ምስራሕ እንታይ ክትገብር ከም ዘለካ ትፈልጥ ኢኻ። እዋ ሕጂስ እንታይ ክትገብር ከም ዘለካ ጥዑም እዩ ከዓ። ድሓር ኣብ ሓደ ስቴጅ ምስ ደየብካ ክልተ ሰለስተ ኣርባዕተ ሓሙሽተ ደርፊ እዮም ዝደርፉ። እዚስ ኣገዳሲ እዩ። ኣየናይ ድሕሪ ኣየናይ ደርፊ፣ ኣየናይ ድሕሪ ኣየናይ ደርፊ ገለስ ክስታይ ክትገብሮስ ኣለካ። ስለዚ ፒያኖ ባር ሕጂ ንግዚኡ ኣቢለዮ ኣለኹ ማለት እዩ። ከምዚ ኖ ኖ እንታይ ድዩ ከዓ ከምዚ እቲ ሓንሳብ ተቐፃሊ እቲ ፒያኖ ባር ሓንሳብ ሓንሳብ ገሊኡ ሰብ ከምዚ ከም ጋሻ ኮንካ ኣብቲ ቦታታት ክትኸይድ ከለካ ገሊኡ ሰብ ነቲ ስነ ጥበበኛ ኦይ ከምዚ ገንዘብ ደልዮም ዝብል ኣረኣእያ ኣሎ። ግን ከዓ እቲ ስነ ጥበበኛ እቲ ድምፃዊ ከዓ ንናቱ ኣድቫንቴጅ ይጥቀመሉ ኣሎ። ከም ዝበልክዮ ንኣብነት ኦሪዮን ሕጂ ቀዳም ቀዳም ኣብቲ ዘለዎ ክገብር ከሎ ዳርጋ እውን ፕራክቲስ ፕሮቫ እንዳገበረ እዩ ዝኸይድ ዘሎ። እቲ ክእለታቱ እንዳፃፈፈ ከይድ ስለ ዘሎ ብከምኡ እውን ርእይዎ እዮም። ክረምቲ ከዓ ምናልባሽ ተተቐልቀልክና ሆፕፉሊ ወይስ ወዲእኺ ኢኺ ዘለኺ ንሕጂ? ኣነ ኣይወዳእኹን። ሕጂ ክረምቲ ዘይኮነሲ ኣብ ቀረባ ግዜ ተስፋ ግብር ነዛ ፍቕሪ ክቕልቀላ ደልየ ኣለኹ ኣነ። ብፍቕሪ መልክዕ ከመይ ይመስለኪ? ኣይፀላእኽዋን ሰተይ ማዕረ ፍቕሪ ኣስመራ ድዩ ፍቕሪ ሰብ? ፍቕሪ ሰብ፣ ፍቕሪ ሰብ። ማለተይ ሲ ሕጂ ሓንቲ ስራሕ ናይ ፍቕሪ ሰሪሐ ኣለኹ። ፅቡቕ። ተስፋ ግብር ምስ ብርሂን ሰሪሕና ኣለና። ብርሃነ ክፍሉ ሓንቲ ስራሕ ሌልዮ ሰሪሑለይ ኣሎ። ፅብቕቲ ክትከውን ተስፋ ግብር። ሕጂ ብመልክዕ ፍቕሪ እየ ክመፅእ ማለት እዩ። ኣብ ከምኡ ሓሳብ እየ ዘለኹ። ደሓን ንፅበየኪ። ቫለንታይንስ ደራ በባ ቫለንታይንስ ደይ ሂብክና ምስቲ መዓልቲ ፍቑራት ግን ደሓን። እውይ ንቫለንታይን ትኸውን ደርፊ ኣይኮነትን? ደሓን በለ ሕራይ። ናብ ቴዲ ኬፍ ክመልሰኪ። ኣብዚ ቀረባ እዋን ንዓይ እውን ኣዛሪባትኒ እያ እዚኣ ደርፊ። ኣነ ከምዚኦም ተቃወምቲ ናይ AI እንዴ ግን ሓደ ደርፊ ኣለዋ እቱ ዝብላኻ ኣብ ሕጂ እቲ AI ኣብ ክልተ ዳርጋ ተመቒሉ ኣሎ። ሕጂ ገሊኡ ብምሉእ ደርፊ ብAI ሰሪሖም ከም ብሓድሽ ሪሜክ ገይሮም ይወፅእ ኣሎ፣ ገሊኡ ከዓ እቲ ቪድዮ ክሊፕ ዝወፅእ ኣሎ። ንቴዲ እውን ሆፕፉሊ ድሓን ሓንቲ መዓልቲ ብደንቢ ኮፍ ኢልና ከነዕልል እውን ምስኡ ዕሊልና ኣላ ኢና። ስቕታኻ ገሊኡ ሰብ ብሻዕብያ እዩ ሒዝዋ እታ ደርፊ። ሻዕብያ ስቕታኻ፣ ስቕታኻ ቤላ ገለ ስለ ትብል ብኸምኡ ሒዝዋ እዩ። ኣስሒቐኪ እየ ከማን ኣብ ሓደ መመረቕታስ ሻዕብያ ቤላ ገለ ትብል ናይ ሓደ ሰብ ስሪንግቶን ገይርዋ ጸኒሑ። ብሻዕብያ ኢኻ ትሕዛ እታ ደርፊ ሓቂ ዘረባ። ከም ደርፊ ፈትዋ እየ ሓቂ ዘረባ። ኣብ ቪድዮ ክሊፕ ኸዓ ብኤኣይ ሰሪሕኩማ። ንምንታይ እያ ብኤኣይ ክትስራሕ ተመሪጻ እታ ቪድዮ? ኣነ ማራ እየ ፈትያ እታ ስራሕ። ምክንያቱ እዋናዊ ስራሕ እዩ፣ ወይ ከዓ ትህሉ ወይ ከዓ እቲ ሓቂ እዩ ማለት እዩ። ስቕታ፣ ንሓደ ስቕታ፣ ናይ ስቕታ ሲ መግለፂ የብሉን። ንስቕታስ ብኸመይ ክትገልፅዮ ትኽእል? ዋላ ብቪድዮ ክሰሪሕ ተደለኹ ሲ ብናተይ ዓቕሚ ማለት እዩ። ዳይሬክተር ከመይ ሰርሓ እሱ ናቱ ጥበብ ኣለዎ። ብናተይ ዓቕሚ ዋላ ቴዲ ከማን ኮፍ ኢልና ተዛሪብና ገለ፣ ስቕታ ሲ ብኣካል ክሰርሖ ወይ ብባዕልኻ ክሰርሖ ሲ ከቢድ እዩ። ሕጂ ፀገም ናተይ ናተይ ድን ኣብዚኣ እያ ንፈትን ደሓን ተባሂልና ገለ ናብ ዳኒ እያ ተወሲዳ እታ ስራሕ። ዳኒ ጣዕመ? እወ፣ ዳኒ ከዓ ኣዳናጒዋ ማለት እዩ። ተዳናጒያ እታ ስራሕ። ደፋር፣ ፅቡቕ ስራሕ እዩ፣ ገላፂ ስራሕ እዩ። ክሰርሕዎ ትኽኢልኩም እዩ ከማን። ደሓር ዋላ ብሓሳብ ብብዙሕ ነገራት ሲ ኣይመቸአትን። ኣነ እየ ዝቃለስ። ቴዲ ምምፃእ ኣብይዎ፣ ኣብ ርእሱስ ምምፃእ ኣብይዎ። ፍረ እዚኣ ክሰርሕ ኣይትኽእልን እያ። ንፈትን። ኖ፣ ኖ። እዚኣ ንኢሰ ክነህቦ ኢና። ኢሰ ሂብናዮ። ኢሰ በተ ዘላ ዓቕሚ ሓሪፍ ገይሩ እዩ ሰሪሑ ከም ስራሕ። ግን ምስ ዘሎ ኩነታት ናይ ኤኣይ ገለሲ እቲ ኣድላይ ዝኾነ ባይታስ ኣይረኸበትን፣ ኣይሃረመትን። እምበር ከም ትሕዝቶኣ ወይ ከዓ ከም ኣበሃህላ ብጣዕሚ እያ ፅብቕቲ እታ ስራሕ ነይራ። እወ፣ ብጣዕሚ እያ ፅብቕቲ ነይራ። ስለዚ ኣብ መወዳእታ ከምታ ዝረኣኽያ ኮይና እንታይ ግብረ መልሲ ኸ ረኺብኩም? ስለምንታይ ብከምዚ ናተይ ንኣብነት ሽዑ ሲ ኢለኪ እየ ከማን ኩሉ ሰብ ቅድም ድውል ኣቢለስ እንታይ ደኣ ኤኣይ ደኣ ገለ ኢለኪ እየ፣ ክሻርቐክስ ኢለኪ ነይረ እየ። ብዙሕ ሰብ ዶ ከምኡ ኢልኩም ሽዑ? ኩሉ ሰብ ኤኣይ ክስራሕ ኣይነበራን። እቲ ከማን ኢሰ ብጣዕሚ ሓያል ስለ ዝኾነ እዩ እምበር፣ እታ ሓሳብ ሲ ሕጂ ንኣብነት ሲ ስቕታ ናይ ሻዕብያ እያ ትገልጽ። ኣብ ዘልዮም ግዜን ሰዓትን ሻዕብያ ይዛረብ እዩ፣ ግን ከዓ ስቕ ኢልና ኢና ስራሕና ንሰርሕ ንሕና። እወ፣ ሰብሲ ስቕ ኢሉ እዩ ፈከርቲ ኣይኮናን። እወ፣ ንሕና ፈከርቲ ኣይኮናን እዩ ዝገልጽ ዘሎ። ሕጅስ ንሓደ ስቕ ኢሉ ዝኸይድ ክስታይሲ፣ ንኣብነት ሕጂ ግመል ኣሎ፣ እቲ ግመል ብድሕሪኡ ኣኽላባት እዮም ዝነብሑ ዘለዉ እንድሕር ርኢኽያ። እዚኣስ ብሰብ ከመይ ጌርካ ክሰርሕያ ትኽእል ኢሉ ቴዲ። ገመል ኣምፅኡ ኣኽላባት ዓይነት። ከመይ ክትገብርያ ትኽእል እዚኣ ብሰብ ገለ ኢሉኒ። እንታይ ማለት እዩ ወደይ? በቃ ሕራይ ደሓን። ኣክሽን ኢልካ ትኹን ተቐቢልካ ፍኑ ተብሎ ገለ ከማይ ያስ። ትኹን ትኹን ተባሂላ ገለ ተሰሪሓ እምበር፣ ብሓፈሻ እዛ ስራሕ ክትስራሕ ከላ ናይ ወዲ ፋኑ እያ። ናይ ሰለሙን ፋኑኤል እያ እታ ስራሕ። ከመይ ማለት እዩ ገለ ኢልዮ፣ እንታይ ማለት እዩ ገለ ኢልዮ። ለይቲ ሲ ዜና ይሰምዕ ነይረ ይብል። ዜና ይሰምዕ ሲ ኩለን ማዕከናት ዓለምስ ብዛዕባ ሻዕብያ እየን ዝዛረባ ገለ ይብል። ይዛረባ፣ ሻዕብያ ከምዚ፣ ሻዕብያ ከምዚ ገለ ይብላ ይብል። ሻዕብያ ሱቕ። ምስ የለን። እወ፣ ዘረባ የለ ገለ የለ፣ ስቕ። በቃ ኩላ ስራሕ እያ ትሰርሕ። በቃ ስቕ። እቲ በቲ ይህውትት፣ እቲ በቲ ይህውትት፣ እቲ በቲ ይህውትት ኢልኒ። ስቕ። በቃ ሕጂ ነዚ ከመይ ገይረ ክገልጾ ይኽእል? ገለ ኢለ ሓሲበ ኢሉ። እዚኣ እታ መወዳእታ ሰራሕኳ እዚኣ በቃ ገሊጸ እያ ኢለ እየ ሰሪሐያ እዚኣ ፍረ ገለ ኢሉ። በቃ ተኸይፈ ደስ ኢልሃና እንዳ ሰሪሐያ። ደሓር ብዙሕ ዕንኪሊላ እያ እታ ስራሕ። ከምቲ ዘዕለልኩ ብዙሕ ዕንኪሊላ እያ። ዋላ ምስ ቴዲ ምስ ሰራሕናያ ሶሪ፣ ኮልፈኪ። መጀመርያ መዓስ እዩ ሂብኩም ወዲ ፋኖ? ዳርጋ ዓመትን ገለን ገይራ ዶ ኣላ ሓቀይ ካብ ትሕዝዋ ድያ ገለ ከምኡታት ዶ ነይርዋ? ባውሮ ካብ ትስራሕ ሲ ልዕሊ 2 ዓመት እያ ገይራ። ኦኬ። እወ፣ ንበዓል እያ ቀሪባ ነይራ። ኣብ በዓላት ክሳይ ኣይኮነትን። ናይ ወዲ መስፍን ቴድን እዮም ሰሪሖማ ነይሮም። ብድሕሪኡ ኣብ ኣይተሰርሐትን። ኣገን ናብ ሓደ ካልእ ኣርቲስት ተዋሂባ። እቲ ኣርቲስት ምሳይ ክሰርሓ እዩ ነይሩ እቲ መደብ። ኣብ ስራሕ ኣይተሰማማዕናን ማለት እዩ። ኣብቲ ስቱድዮ ምስ ኣተና ዘይምስምማዕ መፂኡ ማለት እዩ። ብድሕሪኡ ቴዲ በጃኻ እዚኣ ንስራሕ እያ፣ ኣነ እየ ከምኡ በሃሊት። ፀገም የብሉን ፍረ እንታይ ኣለዎ ገለ ኢልኒ ዊሊንግ ኮይኑ ሰሪሑ፣ ሰሪሕና እያ ብሓፂሩ። ሕጂ ብስሪኡ ኮፍ ኢላ ከማን ነዊሕ ገይራ፣ ዳርጋ 2 ዓመት ገይራ ትኸውን እያ በለያ በቃ። ንምንታይ ክንድኡ ግዜ ብሓሳብ ጥራይ፣ እወ፣ ብሓሳብ ጥራይ ከመይ ንግበራ? እንታይ ትኹን ጥራይ ራዮ። እዚ ኩሉ ክሳይ ጌርናያ ሲ ከምቲ ዝግባእስ ኣይኮነትን። በስ እንዴ? ኤኣይ ንኽትወፅእ። ኤኣይ። ኣይ ምስቲ ዘሎ ኩነታት እምበር እኮ ተገሊፅዋ እዩ እኮ፣ ሰሪሕዋ እዩ እኮ። ግን ምስቲ ዘሎ ናይ ሚድያ ፀገማት ኣይወፀትን። ግን ድሓን ድሓን ካብ ዝበለፀ ስራሕ ንሰርሕ ኢና ሕጂ። ሕጂ ንኣብነት ከም ኣይድያ ሲ፣ ከም ብሓድሽ ተማይጥኩም ብኣክቹዋል ብሰብ ክትሰርሕዋ ምሰራሕኩማ ዶ? እዋ። ሰርሐ። እዋ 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 እዋ፣ ፍቃደኛ እንድሕር ኮይኑ ቴዲ፣ ኣነ ብጣዕሚ እየ ዝደልያ ክሰርሓ፣ ኣገን ከም ብሓድሽ ክሰርሓ ይደሊ እየ ማለት እዩ። ኣብ እታ ናይ AR ሚድያ እንዲ ክምለሰኪ፣ እንታይ እያ ሓቲታትክስ፣ ፍረ ህይወት ከመደስ ከመይ ትገልፅያ? ንፍዕቲ ንምንታይ ከም ፃደለየ ኣብነት ኣብቲ ከም ኣደ ኮንካሲ እቲ ሓንሳ ሓንሳ ነፃ ግዜ ዘለካ እውን ውሕደካ እዩ ነብስኻ። ባላንስ ዘይትገብረሉ ግዜ ኣሎ። እቲ ህይወት ኣሎ፣ እቲ ስድራ ኣሎ፣ ቆልዑ ኣሎ፣ ሶሻል ላይፍ ኣሎ፣ ኩሉ ኩሉ ኩሉ። ኣብ ነፃ ግዜ ንኣብነት ድሓን ሪፍሬዝ ክገብራ፣ እንታይ ትገብሪ ኣብታ ነፃ ግዜ ዘላትክሲ? ከመይ ጌርክ ተሕልፍዮ ግዜ ክስኺ ከም ፍረ? ሰሰናሕቲ ኣደ ቆልዑ ኮንካ መቸም ነፃ ግዜ ዝበሃል የለን። እወ። ኣንቲ መሓዛይ ኮ ኢላትኪ ዋይ ድቃስ ተረኺብክለይ ሰላም በለለይ። ነፃ ዝበሃል ግዜ የለን። ካብ ንግሆ ክሳብ ምሸት ደገ ተዘይወፂኣ ኣነ ብውሕድ 50 ግዜ ግደፍ ይብላን ወይ ግደፍ ይብል ማለት እዩ። ኣብ ከመይ ዘሕልፎ፣ ኣታ ግደፍ እንዶ፣ ኣታ ግደፍ እንዶ፣ ውይ ውይ ውይ፣ ንዓኹም እኮ ከርእየኪ ኣታ ገለ ክብል እየ ዝውዕል። ምን ማለት እዚኣ ነፃ እንታይ ኣላ እስከ? ወላ ሓንቲ እያ ዘየላ ነፃ ትበሃል ሕጂ። ከም ኣዲኦም ዶ ሪኢኹ ወይስ ከም መሓዝኦም? እዚኣ እታ ፀገም በቃ። በርጋ ኦፍ ኮርስ ዓባዮም ኣላ ከዓ እተን ግራማ ከዓ የበላሸዋልና እንድን። እሳ ሕጂ ኣም ሹር እሳ ሞር ከም ኣደ እውን ሪእዋ ኮኑ፣ ንዓኺ ሜቢ ከም መሓዛ ዶ ሪኢኹ ኮኑ? ንዓባዮም ፈርሕዋ እዮም ብጣዕሚ፣ ወይ የኽብርዋ። ገሊኦም ብጣዕሚ እዮም ዝፈርሕዋ። ገለ እንታይ ሃሪማና እኮ ከምዚ እኮ ኢላና፣ እንታይ ድያ ትብለና ዘላ ገለ ወይ ይብሉ። ብጣዕሚ እያ ትሪት ትገብሮም ዓባዮም፣ ብጣዕሚ እያ ትሪት ትገብሮም። ብፍላይ እታ ንእሽተይ ብፍቕሪ እያ ትፈትዋ ተትርኢ። እሳ እያ ትቐፅዕ። እዋ፣ ግን ኣነ ግን ኣንቲ ጓለይ ከምኡ እዩ ይመስለኒ። ነዲኦም ነዴኻሲ ከምዚ ምሕር ስለ ትቐርባ እዩ ይመስለኒ። ክስታይ እዮም ዝገብርዋ ምሻሉ፣ ከምዚ የቕርቡኻ ድዮም ዋላ እንታይ እዮም፣ ከም መሓዝኦም ዓርኮም እዮም ዝርእዩኻ። ሕጂ ኣብቲ ዘሎ ግዜ፣ ኣብታ ናይ ምሸት ዘላ ግዜ ገለ መለ ገለ ተኣኪብና ቡን ንሰቲ ኢና። ብፍላይ እቲኣ ብሌን ትበሃል ቆልዓ ቡን ትፈቱ እያ። ቡን ቡን ባፍሊ ሕማማ ገለ ትብለ። በቃ ቀሪብካ ስእልካ ኮፍ ትብል። ኮፍ ኢሎም ከለኹ ኣይጋድፉን እዮም። ኣታ ግደፍ እንዶ ኣለኻ፣ ንዛ ግደፍ እንዶ ኣላ። መቸም ዘይወለደ ሰብ፣ በቃ ዘይወለደ ሰብ እዩ እዚ ከስሕቆ ወይ ከዛርቦ ዝኽእል እምበር፣ እቲ ዝወለደ ፍሉጥ እዩ ከመይ ዓይነት ላይፍ ከም ዝኾነ። እሞ ሕጂ ሳታ ግዜኻስ ከምዚኣ እያ። ካልእ እቲ ኣደ ከዓኒ እንተወሊድካ ኣደ ምዃን ግድን እዩ። እንስሳ ከማን ወላዲ ኮይኑ ይኽእሎ። ስለዚ ኣብ ገዛይ ንፍዕቲ እየ፣ ብጣዕሚ እየ ንፍዕቲ። ማለት ሲ ከመይ ገይራ ነዛ ነብሳ ትንእዳ ከይትብልኒ እምበር ንፍዕቲ እየ። ማለት እታ ኣደ ክትገብሮ ዝግብኣ ነገር ይገብሮ እየ። ንደቀይሲ ንፍዕቲ እየ። ክገብሮ ዝግብአን ነገር ይገብሮ እየ። ዋላ ልዕሊ ዓቕመይ ተዘይኮነ፣ ልዕሊ ሰብ ተዘይኮነ፣ ከምቲ ሰብ ዝነብሮ እንዳነበርኩ ክገብሮ ዝግብአኒ ይገብር እየ። የለውስ ስንክት እየ። ገለመለ። ማስታይ ክትዕድምኒ ዳ ኣይዕደምን። ኧረ እንጀራ ክፅቡቅ መዓስ እዩ ትርእዮ? ሓደ ሓደ ግዜ ከይጠዓምኩስ ኣይዛረብን እየ ሕጂ። ሓቃና ሓስየላ ይብለኒ፣ ክትጥዕም ኣለኒ ቅድም ወይ ምስ ማማ ደሃብ መደብ ገለ ክገብር። በቃ ስንካት ገለ እሱ እዩ በቃ። እዛ ሕጂ ከዓ ክለውስ እባ እየ ገለ ከዓ ትብል ኢኻ። እታ ሕጂ ብኻ እንጀራ ምስንካት ኣለኒ ገለ እናበልካ እዩ። ባይ ዘ ወይ ንፍዕቲ እየ፣ ንፍዕቲ እየ፣ ብጣዕሚ እየ ንፍዕቲ። ይኽእሎ እየ፣ ኩሉ ነገርስ ይኽእሎ እየ። ኣደይ ሳዕዳ ባዕለን ናኣዳ። ከማያ። ከይጠዓምኩ ኣነ ክዛረብ ኣይክእልን እየ ፍረ ሓፍተይ። I'm sorry፣ ጃጅ ክገብረክስ ኣይክእልን እየ። ከማያ። ዓንተወይ እውን ነግረክ ነይረ እንዴ፣ ብዕላል ዕላል ምስ መፀ ምስ ሓደ ሓውና ድሓን ሽቡ ከይጠቐስናስ የድንቐክ ነይሩ። ከምዚ ቃላት ስኢነልኩ በቃ። ገሪሙኒ ከማን፣ ድሓን ዲኻ ደኣ ንፍረ ደኣ ማለተይሲ ክንደዚ ደኣ ኢሎስ፣ ቧ ሰሰን ፍረ እኳ ፍረ እኳ ከምዚ ገለ ብለኒ። ዋ ነታ ንፈልጣ ፍረ ዲና ንብል ዘለና ብሎ፣ ኣታ እንታይ ተናእስያ ገለ ኢሉ ጆክ ንገብር ነርና። ድሓራ ምንታይ እያ መፅያ እታ ዕላል፣ ድሕሪ ሞት ናይ በዓል ቤትኪ ስነ ጥበባዊ ሚካኤለ ናይ መዓልቲ ናፅነት ስራሕ መፅያትኪ ነይራ። እዋ። ሕጂ ቀንዲ እቲ ኣዘዛረበ ኣነ ንስኹ ኣዕሊልና ኣላ፣ ግን ኣጋጣሚ ከዓስ እሱ ከምኡ ኢሉ ምዕላሉ እቲ መሓዛናሲ ገሪሙኒ። ከምዚ ኢላ እኳ እያ ኣብ 12 ሓዘን 12 ምስ ኣሕለፈት መፂኣስ ኣብ ፕሮቫ ከይቀነየት እያ ደሪፋ ሽዑ መዓልቲ ናፅነት። እሞ ከዓስ ወላ ሓንቲ በቃ ኣይስቶናቶ ፐርፌክት ኮ እያ ደሪፋ። እታ ደርፊ ዶስ የድንቐኪ ነይሩ። ቁሩብተይ ኣይኖ ከቢድ እዩ ክትዕልለሉ እውን፣ ግን ክንትንክፋ ደልየ። ቁሩብተይ ከዓ ተዘክሮታት ሜቢ ናይ ማይክ ክንገብር እወ። ግዴታ እዩ መስለኒ እውን ክነልዕሎ። ብምንታይ ክንጅምራ ትደሊ? ናይ ጉንበት 24 ዶ ክንኣቱ? እዋ፣ ሕጂ ሽዑ ጉንበት እዩ ነይሩ ሽዑ ግዜ። ሕጂ እቲ ስራሕ ዋላ ማይክ ተኻቲትዎ ነይሩ እዩ፣ ኣብቲ ኮሚቴ ባዕሉ ነይርዎ እዩ ማለት እዩ። ሕጂ እሱ እዩ ንጉንበት ተዳለዉ ፍረ ገለ ኢሉ ማይክ ሽዑ። ንጉንበት እንዳተዳለኹ ከለኹ፣ ኣብ ምድላው እንከለና እዩ ማይክ ከይዱ ንግሆ ፋዱስ ክምሳሕ እንዳተጸበናዮ ክመጽእ መይቱ ኢሎም ነጊሮምና ማለት እዩ። እዚ ክትቅበሎ ዘይትኽእል ኣብ ዓለም እዩ ማለት እዩ። ኣብ ህይወት ሕሰብዮ ዘለዎ ክብደት ማለት እዩ። ሕጂ ሶሪ። እወ፣ ብድሕሪኡ በዓላት እንዳተቓረበ ይኸይድ ነይሩ። ሓዘን እዩ ነይሩ ገለ። 12 ኮይኑ ማለት እዩ። ምስቲ ዝነበረ ሓዘን፣ ምስቲ ዝነበረ ጓሂ ገለ ከቢድ ነይሩ ብጣዕሚ። ሃንደበት ምዃኑ ገለ። ሕጂ ኣዋዲቐ እየ፣ ስራሕሲ ኣዋዲቐ እየ። ሕጂ ባርናባስ መፂኡ ገዛ ክበፅሓኒ ገለ መለ ሽዑ ኣብቲ ዳስ ማለት እዩ። ፍረ ኢልኒ፣ ስርሒ ይባ ገለ ኢልኒ። ኣታ ባርነ ገለ ኢልዮ፣ ኖ፣ ኖ፣ ስርሒ። ፅቡቕ እዩ፣ ንዓኺ ከማን ፅቡቕ እዩ። ፅቡቕ እዩ። ካብዚ ወፂኺ እንድሕር ሰሪሕክሲ ፅቡቕ እዩ ንዓኺ። ገለ ኢሉ ብዙሕ መረዳእታታት ገለ ሂብኒ። ኦኬ። ሕሰብ እዩ፣ ካብ ዳስ ወፂኻሲ ኣብ ስቴጅ ክትደርፍስ ከቢድ እዩ፣ ኖ? ደሓር ሓሲበ፣ ሓሲበ። ሕጂ ነቲ ፋሚሊ ወይ ከዓ ነቲ ሕብረተሰብ ፅቡቕ ኣይኮነን። እዋ። ሰብኣይካ ሞይቱ ገለ ኣብ ስቴጅ ወፂኻ ክትደርፍ ከቢድ እዩ። ኣርኪባ ኢኻ ትበሃል እዩ። ኣርኪባ ብዙሕ ሕማቕን ፅቡቕን ከዓስ መፂኡ እዩ ብድሕሪኡ ማለት እዩ። ኦፍ ኮርስ። ግን ተዓጢቐ ኣነ ኸዓ ኣብ ርእሰይስ ክሓስበላ ሓዲረ። ኦኬ፣ ክሰርሕ ኣለኒ ገለ ኢለ ተበጊሰ። ክልተ መዓልቲ ድየ ገለ፣ ሰለስተ መዓልቲ ገለ ኾን ፕሮቫ ገይረ። ሕጂ ክሰርሕ ከለኹ ምስቲ ዝነበረ ፀገማት ገለ፣ እዚ ድምፂ ተዓፅዩ፣ ዑዕዩ ዝብል ክልተ ግዜ ገለ ምስ ሰራሕኹ፣ መን እዩ ኣነ ፍረ እንድሕር ክንድዚ ተሸጊርኪ ኣለኹ ክግደፍዮ ገለ ኢሉኒ። ኣይገድፎን እየ ገለ ኢለ። በቃ ነኺሰ እንድየ፣ ብዙሕ ነገር ከዓ ነይሩ ኣብ ርእሰይ። ክገብሮ ዝደለኹ ነገራት ነይሩ። ኣይገድፋን እየ ክሰርሓ እየ ገለ ኢለ። በቃ ብኽያት ኣቋሪፀዮ። እቲ ብዙሕ ስምዒታት ገለሲ ካብ ውሽጠይስ ወላ እንተዘይከደሲ ኣሎ እቲ ዝወፅእ ድምፅታት፣ ንክደርፍ ከሸግረኒ ዝኽእል ነገራትሲ ንግዚኡስ ደው ኢሉ በቃ። ሰሪሐያ። ሓያል ኢኺ። እወ በቃ ሰሪሐያ። እንቋዕ ከዓ ሰራሕኽዋ። ኣነ ከምኡ ደስ ኢሉኒ ይፈልጥ ንሱ ምስርሐይ ብዙሕ ኣዛሪቡ እንድዩ። ደሓን እዚ ክሰርሕ ከለኹ ግን ሰብ ኣኪበ ገለ እየ። ከምዚ ሓሲበ ኣለኹ። ኣብ ሓዘን እዩ እዚ። ፋሚሊ ናተይ፣ ፋሚሊ ናይ እንዳ ወዲ ገለ መለ ገይረ ከምዝን ከምዝን ሓሲበ ኣለኹ። ከመይ ይመስለኩም ገለ ኢለ። ፅቡቕ፣ ፅቡቕ፣ ኩሉ ሰብ። ራእዩ ካብ ዳስ ወፂኻስ ኣብ ስቴጅ ኬድካ ክትደርፍሲ ፅቡቕ ፍረ ስራሕ እዩ። ወላ ሓንቲ እንታይ ፀገም ኣሎ? እንታይ ፀገም ኣሎ? ከቢድ እዩ ነይሩ፣ ግን ሰሪሐያ። እቲ ክገብሮ ዝደለኹ ከዓ ገይረዮ። ደስ ኢሉኒ ኢኻ፣ እንቋዕ ሰራሕኽዋ። ያ። እምበር ከምዚ እያ ነይራ እታ ህሞት ማለት እዩ። ብሓደ ወገን እውን ከም ዝበልክዮ እሱ ንባዕሉ እውን ከምዚ ኣላ ስራሕ ክትሰርሒ እያ ኢኺ ኢሉ ተዛሪቡ፣ እቲ ዘጋጠመ ከጋጥም ከሎ ክትምልእ እያ ከለኽሲ ንዑ እውን ከቢድ እዩ ብጣዕሚ። ፃምኡ እውን ረኺቡ እዩ ብሓደ ወገን ክትብል። ምናልባሽ ካብ ደሓር እንተዘይትገብሪ ኢኻ ዝገረደት ዓሳ እውን መፀኪ እኳ ነይሩ ንዓኺ። ሰሪሐያ ገለ ትብል። ግን ሽዑ ከምቲ ዋላ ምሳኺ ዝበልናዮ ሰብ ዘዛረበስ ብዘይ ፕሮቫ ብዘይ ገለ ከምቲ ካልእ ሰብ ክለማመዶ ዝቐነየት ከይተለማመደት ከምዚ ኢላ ምግባራስ እቲ ሓይሊ ናይ ፍረ ርኢና ኢሎም። So, I don't know. ክንደይ ገይሩ ኣሎ ማይክ ሕጂ? ሕጂ ማይክ 4 ዓመት ገይሩ ኣሎ። 4 ዓመት። እወ፣ 4 ዓመት ገይሩ ኣሎ። ክንደይ ገይርኩም ነይርኩም ኣብ ሓዳር? ኣብ 6 ዓመት ና ማለት እዩ። እወ። ሕጂሲ 11 ኮይኑ ኣሎ ማለት እዩ። ሕጂስ 5 ዓመት እዩ ክኣቱ ማለት እዩ። ኮቪድ እዋን እያ። መንግስተ ሰማይ የዋርሶ። እወ። ሕቶ። ሓደ ስነ ጥበባዊ ምረፁ እሞ ምስኡ ክትድረሪ ኢኺ ተዝብሉኽስ ንመን ምመረፅኪ ነይርኪ? እዋይ፣ ጓል ኣንከረ። ኪዲ። ኣብረት ኣንከረ? ኣንከረ? ምስ ኣብረት ኣንከረ ኮፍ ኢለ ምተደረርኩ ነይረ። ብጣዕሚ እየ ዝፈትዋ። ሕሉፍ ካብ ልክዕ እየ ዝፈትዋ። ብጣዕሚ እየ ዝፈትዋ። ምስ ኮፍ ኢሎም ተደርፊ። ኣዕሊልኪ ዶ ትፈልጢ ምስኣ ኮፍ ኢልኪ? እወ፣ ሕጂ ባፅዕ ከድና ዝነበርና ግዜ ከመይ ኢንጆይ ገይረዮ መስለኪ ምስኣ። ከድና ነርና፣ እዚ ናይ ሓይሊ ኣየር መደብ ነይሩና። ሓድሽ ዓመት እዩ ነይሩ። እወ፣ ምስ ዋሪ ገለ፣ እወ። ብሓንሳብ ኣብ ሓደ ገዛ ኢና ነይርና። እንታይ እሞ፣ ኣደ በቃ። ኣደ፣ ፍረ ህይወት ጓለይ፣ ከምዚ ኣይትግበሪ ኢኺ። ፍረ ህይወት ጓለይ፣ ከምዚ ግበሪ ኢኺ። እዛ ከምዚኣ፣ ከምዚኣ እንድያ፣ በቃ ኣደ ትዕሎ ዕላል፣ በቃ ከምኡ። ፍትው መሊሰ ኸዓ። መሊሰ ፍትያ በቃ። ደሓን እሞ ገለ ክንገብረልኩም ፍትን። ድራር፣ ባባ ከምኡ ብል ነይሩ፣ ካብ ኩሉ ግዜ ዝሓትዎ ሕቶ፣ ካብቶም ደረፍትና መን ተድንቕ ገለ ምሽ ብሎ፣ ጓል ኣንከረ እዩ ዝብል ነይሩ ሓቂ። ጓል ኣንከረ? ወላ ሓንቲ ድምፃ ዘይትቕየር፣ ነተን ካልኦት ክስታ ክትገብር ዘይኮነስ ግን፣ ሕዚ ኣይትቕየርን እያ ጓል ኣንከረ። ፈውሲ ልቢ እኮ እያ። ኣብዚ ሞባይለይ ፈውሲ ልቢ ኢለ እየ መዝጊበያ። ክድውል ከለኹ ፈውሲ ልቢ ገለ በቃ ጓል ኣንከረ ሽኮር ብጣዕሚ። ብጣዕሚ። ካብዚኦም ናይ ሕጂ ዘለዉ ኸ? መንእሰያት ብህይወት ገለ ማለት ዘይኮንኩስ መንእሰያት። በጃኻ ኣብ ኦርዮን ሱሌማን ረዘነ ውፅለይ። ካብዚኦም ሰለስተ፣ እዚኦም ኣሕዋትኪ መርጣዕቲ ገለ ኣብ ኢድኪ ዘለዉ ስለ ዝኾኑ፣ ኣብ ኢድና ዘለዉ ስለ ዝኾኑ ደሓን። መን ምበልኪ? ኣነስ ምስ ኩሎም ምተደረርኩ፣ ምኽንያቱ ንምስሓቅ ክጥዕመኒ ምእንቲ ትፈልጥያ፣ እታ ላይፍ ትፈልጥያ እንዲኺ። ምስ ሓደ ዘይኮንኩሲ፣ ምስ ኩሎም ድሕር ተኣኪብካ እዩ ዘሎ። ኣነ እቲ ፐርሰናሊ ሰሓቅ ጸወታ። ከብደይ ንጥዕናይ፣ ከብደይ ምእንቲ ክጥዒ፣ ንዓኺ ንበዓል ኦርዮን በበይንኹም ክረኽበኩም እየ ዝፈቱ። ሓደ ቁም ነገር ዕላል የብልናን ክንራኸብ ከለና። መቸስ እሱ እዩ እቲ መቐረት ናይ ህይወት እሱ እዩ። ግን እንታይ ደኣ እሞ ርኢኽያ ኢኺ፣ ከምዚ ኣብ ቀዳማይ ዝተራኸብናያስ ርኢኽያ ኢኺ። እዎ እሞ ሕጂ ምስ ሓደ ሰብ ዘይኮነሲ ምስ ኩሎም እንድሕር ሃልየ ኣነ ክስሕቕ ዝኽእል፣ ምኽንያቱ እቲ ናቱ ዕላል፣ እቲ ዘሎ ሰሓቅ ጸወታ። ስሒቕና። እወ፣ ናይ ሎሚ እኮ ደሓን ናይ ጸሓፍዮ ቶሎ ትብል ኣላ። በብሓደ እንዲና ንዝክር ዘለና። እታ ቪድዮ፣ እታ ሕጂ እታ ደርፊ ንባዕላ ዘላ፣ ኣብ ናይ YPFDJ 18 ድያ? 19 ኣኼባ ዝነበረ ኮይኑ፣ ኣብ እቲ ከቢድ ዝነበረሉ እዋን እዩ፣ ይረኣየካ እዩ። እቲ ስምዒታት፣ እቲ ሰብ ተኣኪቡ ክስታይ ክስዕስዕ ከሎ፣ ሕጂ ንዓኣ ኣብ ኤምባሲ ሚድያ ተጻዒና ከማን ዘላ። ኣብ መወዳእታስ፣ ምስቲ ስእላዊ መግለጺ ገይሮም እዮም እታ ደርፊ ኣቕሪቦማ ዘለዉ። ብዛዕባ እስከ ቁሩብተይ ክንትንክፍ። እዋ። ከምዛ ዝበልክያ እንድያ፣ ባይዘወይ፣ ካብ ዝደረፍክዎን ደርፍታት ደስ ትብለኒ ደርፈይ እሳ እያ። ጸሓፍዮ ቶሎ። ብዛዕባ እዛ ደርፊ መዓስ ዓመተ ምህረት እዩ ነይሩ እኳ ኣይዝክሮን ሓቂ ሓይሽ። ፈንቅል፣ ኖ፣ ኖ። ናደው፣ ሕጂ ዘኪረዮ። ናደው። ናይ ናደው እያ ነይራ እታ ደርፊ። ሙዚቃዊት ድራማ እያ። ሙዚቃዊት ድራማ እያ። ኣብ ሲኔማ ሮማ እያ ተሰሪሓ ማለት፣ ሲኔማ ሮማ ሰሪሕና እያ። ሕጂ እንታይ እያ ትገልጽ ብሓፈሻ? ብዛዕባ ኣብቲ ዝነበረ ድራማ ሲ፣ ሓደ ጀግና እዩ፣ ታሪኽ ዝሰርሐ ጀግና ተጋዳላይ እዩ። ኩሉ ንሱ እዩ ተበሳሲዑ ተትርኢ። ሕጂ፣ እቶም ክልተ ጸሓፍቲ ክጽሕፉ እዮም ዝደልዩ። ንኺድ ነዚ ጅግና ሲ፣ ዓቢ ድራማ እዩ። ሕጽር ኣቢለ እየ ዝነግረካ ዘለኹ። ንኺድ፣ የዕለና እስኪ፣ ታሪኽካስ ንገረና ንበሎ። እሞ ንጽሓፍዎ ኢሎም እዮም ድኸዱ። ተረዲእኪ ኣሎ? ይኸዱ ሲ፣ የዕልሉ ገለ ማለት እዩ። ኣዕለና እባ፣ ታሪኽካ እባ ንገረና፣ ገለ ይብልዎ። ኢልዎም ስሒቦም፣ ማህታ እዩ ነይሩ ተዋሳኢ ሽዑ። ኣታ፣ ኣታ ኮንኩም ኣታ ኢልዎ። ኤርትራዊ ባህልሲ፣ ናህና ባህልሲ ኢልዎ። ኣነስ ከምዚ ገይረ እየ ምባልሲ ምጅሃር ከምዚ ኣይበሃልን እዩ። በቃ፣ ከምዚ ጃህራ ኮይኑ እዩ ዝስማዓካ። ስምዒ እስኪ፣ ክንደይ ጀግና ድዩ ዘሎ፣ ክንደይ ታሪኽ ዝሰርሐ ድዩ ዘሎ፣ ተጋዳላይ መሲልኪ፣ ክንደይ ታሪኽ እኳ እዩ ዘሎ። እምበር ዶ ሰባት እዮም ገለ ኢኻ ትብል። ኣነ ሓደ ሓደ ግዜ ኣብዚ ናይ ሰማእታት ገለ ክሰምዕ ከለኹ፣ ብፍላይ ደቂ ኣንስትዮ፣ ገለ መለ ገለ፣ እንታይ እየን እዚአን? ሰባት ድየን? ከመይ እየን ዝገብራ ነይረን ማለት እዩ? ከመይ ማለት እዩ? እንታይ ማለት ዓይነት ጅግንነት እዩ ገለ ኢኻ ትብል። ሕጂ ሲ፣ ነዚ ተጋዳላይ ሲ፣ ደሓን ነዕልል ኢና ሓደ መዓልቲ። ሓደ መዓልቲ ክንዕልል ኢና እናበልስ ኣሕልል ኣቢሎም ነዞም። እዋ፣ ሎሚ በቃ፣ በቃ ጽባሕ ክንዕልል ኢና ገለ ኢሎምስ መይቱ፣ ተሰዊኡ። ከየዕለሎምስ ተሰዊኡ። እታ ታሪኽ ብኣገባብ። ሕሰብዮ፣ ናይ ክንደይ ጀግና ታሪኽ እዩ ከይተጻሕፈ ዝስዋእ ዘሎ ራእዮ። ክንደይ ጀጋኑ እኮ እዮም ተሰዊኦም ዘለዉ። ክንደይ ታሪኸኛታት ታሪኽ ዝገበሩ በቃ ክትሰምዖ ዘደንፁ ብካልእ ሰብ ትሰምዖ። ዋ ዝገበረ ከምዚ እንዲሩ ከምዚ እንዲሩ ከምዚ ነይሩ ከምዚ ነይሩ ገለ እንታይ ኮይኑ እዩ ዘይዛረብ ንሱ? ዋላ ከም ዕላል ኖርማል ሲ ሓደ ግዜ ከምዚ ጌርና፣ ሓደ ግዜ ከምዚ ጌርና፣ ሓደ ግዜ ከም ሕጂ ሰሌ ሰለሙን ድራር ሲ ምስኡ ናብ ሓደ ሰሚናር ከይደ ነይረ ኣነ ኣብዚ ቀረባ ግዜ ማለት እዩ። ኣነ በቃ ፈዚዘ እንታይ እዩ ዝብል ዘሎ ገለ ኢለ ብዛዕባ እቲ ጅግና ምስኡ ዝነበረ ዝተሰወአ ጅግና ሲዕልል ነይሩ። ከምዚ ኢለ ደቂሰ ሽዑ እቲ ጅግና ከምዚ ኢሉ ብስታተይ ወዲቑ ክንፈላለስ ክንድዚ ምክንያቱ ደም ናተይ ናቱንስ ከምዚ ኢሉ ተጣቢቑ ኢሉ ክንድዚ ሰዓታት ወሲዱልና። ራእዮሞ ታሪክ ራእዮሞ ጅግንነት ከምዚ ገይሮም ስለምንታይ እዮም ዘየዕልሉ? ስለምንታይ ዘይዛረቡ? ታሪኮም ዘይፅሑፍ ታሪክ ክፀሓፍ ኣለዎ። ተወለዶ ከንብቦ ኣለዎ፣ ክሰምዖ ኣለዎ፣ ክፈልጦ ኣለዎ። እንታይ ክዛረብ ዘሎ ክሰምዖ ሲ ገለ ዓይነት ታሪክ እዩ በቃ። ሳሕል ኬና ሲ ናብቲ ታባታት ወፊርና ኩላህና ማለት እዩ። መደብ ነይሩና፣ ናይ ሰማእታት መደብ ነይሩና። ባሕሪ ባራ ትብል ስራሕ ሰሪሑ ነይሩ ሰሌ፣ ኣብኡ ሰሪሕና ነይርና ሙዚቃዊ ድራማ ማለት እዩ። ሕጂ እቶም ተጋደልቲ ሳክት እኮ እዮም፣ ሱቕ ኢልካ ምሽ ትኸይድ ኣብኡ ከለዉ ዕላል የምፅኡ። ሓደ ግዜ ኣብ ነጋባ ዝመፅና ንሲ ክድይቦ ይኮነን ሲ ንእሽተይ ከምዚኣ ክስቀልሳ ኣይትኽእልን ኢኻ እታ ቦታ። እንታይ እዩ ድብል ዘሎ? እንታይ እያ ትብል ዘላ ገለ ኢኻ ትብል። በዚ ወሪድኩም ካብ ታሕቲ ናብ ዝተሰቒልክን ገለ እንዳበልኩ እየ ድሓትት። ባ ይገርመኪ እዩ ሽዑ በዚ መፂና ንብለኪ ከምዚ ገይረ ቦምባ ደርብየ በቲነን ከምዚ ገይረ ገለ በለ። ኖርማል እዩ። እንታይ እያ ትዛረብ ዘላ? ብጣዕሚ ኖርማል እዩ ንዓና። ታዲያ እወ ሓቁ ድዩ? ከመይ ኢልካ ደይብካ? ከመይ ኢልካ ጎይኻ? ንዓና ፍሉይ ነገር ኮይኑ ይስምዓና። እቲ ካልእ ከ ንዖም it's very normal፣ ብጣዕሚ እቲ ካልእ ከ ደኣ፣ እቲ ካልእ ጅግንነት ከ? ስለዚ ነዚ እዩ ክገልጽ እወ ጸሓፊዮ ቶሎ ኢሉ ሰሪሑለይ ኣኪለ ማለት እዩ። ኣክሊሉ ተስፋጽዮን እዩ ሰሪሕዋ፣ ኣኪለ እዩ ሰሪሕዋ። እንታይ መቸም ኣነ እዛ ደርፊ ፍሉይ ብሓሳበይ ይሪኦም እየ። ጸሓፊዮ ቶሎ ኢለ ክደርፍ ከለኹ ሲ ይሪኦም ብሓሳበይ ጅግንነት ስቕ ኢለ ይቐርጾ ብርእሰይ። እተን ደቂ ኣንስትዮ ክጎያ፣ ክህረማ፣ ክወድቃ፣ ክትስኣ፣ ክጎያ ገለ ባዕ በጃኺ ኢለኪ ኤርትራዊት ኣደ ኣነ ከምዚ ከምዚ ኢለ ክገልጻ ኣይክእልን እየ። ብፍላይ እታ ተጋዳሊት፣ ብፍላይ እታ ኣብ ኲናት ዝተሳተፈት፣ ብፍላይ እታ ከቢድ መከራ ጼራ ነዛ ሃገር ደምጸት ኣደሲ ባዕ ብከምዚ ክግለጽ ኣይክእልን እዩ። ግን እዚ ክጸሓፍ ኣለዎ፣ ክጸሓፍ ኣለዎ፣ ታሪክ ክጸሓፍ ኣለዎ፣ ታሪክ እቲ ጅግናስ ክጸሓፍ ኣለዎ። ከምዚ ንማለት እየ ሰሪሐያ። ከምዚ እዩ ሰሪሕዋ ኣነ ክሳይ ዝገበርክዋ ማለት እዩ። ኣብ ክስታይ ኣቲኹም ክትሪእዋ ትኽእሉ ኢኹም። ኣብ ኤምባሲ ሚድያ ኣላ። YPFDJ 18 ድያ 19 ዋዕላ ዝነበሮም በቲ ስምዒታት ዝነበረ ገይሮም ነታ ደርፊ እትዮማ ስለ ዘለዉ ኣብኡ ኮይንኩም ከተስተማቕርዋ እታ ደርፊ ንዕድመኩም። ደቂ ዓደይ ስኺ ጓል ከረን፣ ሽም ሃብኒ ሳራ። እወ። ሳራ መን እያ ነይራ ብዒትኽን? ሳሌም። ሳሌም እወ ኣርባዕቴና። ብኸመይ እያ መፅያ እታ ስራሕ? ንምንታይ ኢኺ ማን ሶሪ ብኸመይ ክብለኪ፣ ኣርባዕተ ደቂ ኣንስትዮ ብሓንሳብ ኮይንክን ሓንቲ ደርፊ ክትሰርሓ ሜቢ ሓንቲ ወይ ክልተ ኮይንክን ክልተ ገለ ኖርማል እዩ ትቕበል ልሙድ እዩ። ሎሚ ኣርባዕተ ደቂ ኣንስትዮ ብሓንሳብ መፂኽን ክትሰርሓ እታ ደርፊ ሲ ብኸመይ እያ መፅያ እታ ሓሳብ እታ ኣይድያ ናይ ደቂ ዓደይ? እታ ስራሕ ብጣዕሚ ኣየ ከፀብቐልኪ ከዓ እስኽን ጀዲድክን ኣየ ቆነኽን ኣየ ወሓለ። ሕጂ እስከ እንታይ ኣነ ዋላ ሕጂ ዘኪረያ ከምዚ ደርፍታስ ብዙሕ ረሲዐ ኣለኹ ብእውነት። ከምዚ ብዙሕ ሰሪሐ ኣለኹ ማለት ሲ ዋላ ናይ ፍቕሪ ዋላ ናይ ባህላዊ ገለ ተዘይኮነስ ዋላ ሃገራዊ ሲ ብዙሕ ስራሕ ሰሪሕና ኣለና። እዚኣ ከዓ ናይ ጠዊል ስራሕ እያ። ኣጋጣሚ ሓድሽ ዓመት ድዩ ዮሃንስ ነይሩ፣ ቅዱስ ዮሃንስ እዩ ቅዱስ ዮሃንስ ነይሩ። እዋ። ዓመት ድዩ ቅድሚ ዓሚ እያ ወፅያ እኳ። ቅድሚ ዓሚ ድያ ገለ ወፅያ ናይቲ ዜማ ጠዊል ማለት እዩ። ብኸምኡ ክስራሕ ኣለዎ ኢሉ ስለ ዝሓሰበ ኣብ ርእሱ እዩ ከምኡ ገይርዎ ማለት እዩ። ሕጂ ነናህና ስራሕ ሒዝና ኢና ቀሪብና ማለት እዩ። ስለዚ ብኣጋጣሚ ናይ ዮሃንስ ቅዱስ ዮሃንስ ቅዱስ ዮሃንስ እያ ተሰሪሓ። ከምቲ ዝረኣኽያ ከዓ ደሓን እያ፣ ፅብቕቲ እያ፣ ፅብቕቲ እያ። ከምዚ ኣርባዕተ ገለ ኮይንካ ሕጂ ክሰኣል ከሎ ከመይ ኢኹም ትስእሉ? ንኣብነት ኣይድያ እውን ነቲ ሰብ በርኪ ንምንታይ እዩ ዘልዕሎ እዚ፣ ንኣብነት ኣብ ፊልማት ናይ ሃገርና ኣሎ ሓንሳብ ሓንሳብ ገሊኡ ሰብ ወይ እዚ ሙቪዝ ኩሉ ዝስራሕ ኣብዚ ሲ ከምዚ ስእል ኣቢልና ንፍንዎ እውን ይመስሎ እዩ ነቲ ሰብ። That's why እውን ንኣብነት ጠፊእኺ መበሊ እዩ ነቲ ሰብ ዝኸውን ቀፃልነት። ሕጂ ፃዕሪ ከም ዘለዎ እቲ ስራሕ ናብ ከምኡ ንክበፅሑን ከተውፅኦ ስለ ዘለካ ጀስት ኣርባዕተ ሰባት ብሓንሳብ ኮይንክን ክትሰርሓ ከለኽን ክንዲ ምንታይ ግዜ ወሲዳትልክን ክትሰርሓ? ውይ ነቲ ዳይሬክተር ይጭነቆ ዲኣር ዲኣር ብጣዕሚ ዓቕሊ ዘለዎም ንፉዓት እዮም ብጣዕሚ ብእውነት። ሕጂ ሲ ናትካ ስራሕ ኢኻ ክሳይ ትገብር። በብወገንክን ቀልጢፍና ኢና ከማን ወዲና ዳርጋ ዝበዝሐ ክልተ ገለ ንኣሽቱ ንኣሽቱ እየን እኮ ብሓንሳብ እታ ናትካ ደርፊ ትሰኣል እቲያ እቲ ዳይሬክተር ጭነቆ። ክትገልፆ ግዜ ሳብዚ ክንውዲ የብልና፣ እንታይ ገዲሽና? ስራሕ ኣቢልና። እወ፣ ንድያ ሪፅነቆ ሰሪሕዋ ግን ንፉዕ፣ ብጣዕሚ ንፉዕ ዳይሬክተር እዩ። እወ። ኣብ ቅድሚ ኣምላኽ ማራ እዩ ንፉዕ በቃ። ኣነ ብዙሕ ግዜ ሲ ክሊፕ ኣይሰራሕኩን ግን ብብዙሓት ሰባት ከምዚ ክትሰርሕ ሲ ነቲ ክስእል፣ ነቲ ክስእል፣ ነቲ ክስእል፣ ነቲ ክስእል፣ ዋ፣ ከመይ ዓይነት ዓቕሊ እዩ ዘሎ ዝወዲ ገለ እንዳበልኩ እየ ኣነ ሰሪሐ። ክትሓስቦ ሕጂ ከለኻ ከምዚ ቀሊል እዩ። ብሕልፊ እቲ ፋይናል ክትሪኦ ከለኻ፣ ንኣብነት ከም ዝበልክዮ ናትኪ 2 ደቂቕ ድያ ወይ 1 ደቂቕ ናይቲ ሓደ፣ ወዮ ሰዓታት ኣጥፊእካ ኢኻ ነታ ሓንቲ ፐርፌክት ደቂቕ ክትረክብ። ንሱ ባዕሉ ከማን ዘለዎስ ገለ ትብል ሽዑ ኮንካ። ነዚኣ ከማን ከምዚ ዕላላት ክትሰርሕ ከለኻ ሲ ክንደይ ቆሪፅካ፣ ክንደይ ኣቢልካ፣ 3 ሰዓት ዋላ ስኢልካ ፍርቂ ሰዓት ትመፀልካ ግዜ እውን ኣሎ። ኣለዎ እቲ ናቱ ክስታያት። ሕጂ እኳ ፍቕሪ ደርፊ ዝሰርሕ ኣለኹ ኢልክ ኣለኺ። እዋ፣ እዋ፣ እዋ። ኣብ በዓላት ክንርእየኪ ዲና ጉንበት ገለ? መፂእኪ ኣሎ ዶ ስራሕ ንምባል እየ? እወ፣ ንሰርሕ ኣለና። ኦኬ። ንሰርሕ ኣለና። ሰሎሞን ድራር ድያ ወይስ? እወ፣ ናብ ሰለያ እያ ክትከይድ። ናብ ሰለያ ትዝምብል ዘላ ዶ? ናብ ሰለያ ክዝምብል ፍሉጥ እዩ። ንሰርሕ ኢና ናይ በዓላት። ደሓን። ማለተይ፣ ከም ዝበልኩ ቀንዲ፣ ኣብቲ መጀመርያ ፍረ እዚኣ ሓሳብ ከቕርበላ ከለኹ፣ እንታይ ዶ ሰሪሐ እየ ትብል ነይራ እያ። ሕጂ ስራሓት ክበ ሓንሳብ ሲ ብዙሕ ኣውፂእና ኣለና፣ በርቢርና ኣለና። ብዙሕ ስራሓት ዝረሳዕክዮ እውን ኣሎ፣ ኣነ እውን ዝረሳዕክዎ ኣለኒ፣ I'm sure። ሓቂ ዘረባ። ግን ብሓደ ወገን ከዓ፣ ከም ዝበልኩ ኣብ መጀመሪ፣ ኣብቲ ሶሻል ሜድያ ገለ ተጠፊእካ፣ ኣብቲ ስራሓት ተጠፊእካ፣ እቲ ሰብ ከምዚ ካብቲ ስነ ጥበብ እውን ዝወፅኻ ኮይኑ ስለ ስምዖ ኣላ፣ ፍረ ንምባሌ፣ ድሕሪት እውን ተመሊስኩም ናይ 2025 ነናትና ትብል ጅግና ራእይዎ። ራእይዎ ናይ ሳዋ ናይ ቅድሚ ዓመት፣ ኣብዘን ክልተ ሰለስተ ዓመት ዝሰርሐቶ ስራሓት እውን ኣሎ። ኣብ ዩቱብ ኣቲኻ ብደንቢ ምብርባር እዩ። ኣብ ER ሚድያ እውን ንእሽተይ ዕላል ገይራ ኣላ። ናይ ንኺ ጥራይ ከመይ ነይሩ ስምዒታት፣ ትካይዳ። ሶ ኣላ ንምባል እየ ንፍረ፣ ኣስመራ እውን ተመፂኹም ከነቑርሰኩም ንኽእል ኢና። ናይ ቁርሲ ቤላ መደብ ጀሚርና ኣለና። ኣነን ፍረ ሓፍተይን ጠጥዕሙ እንዳብልዐት እያ ስጋዕ ፆም፣ ድሕሪ ፆም ዳ ከይጠልምን እምበር ስጋዕ ፆም ዘሎ ጠጥዕሙ ንቑርስ ኣለና። ክቕፅል እዩ። ክቕፅል እዩ። ክቕፅል እዩ። ንኺድ ጥራይ፣ ንኺድ። ሕጂ ፍረ ንኺድ ኢለ ክምዝግበ፣ ከምዛ ናይ ጓል ኣንከር ፈውሲ ልቢ ጌርክያ ዘለኺ። ትብልዮ መልእኽቲ ተሎ? መልእኽቲ እኳ የብለይን። መብፅዓ እኳ ከቢድ እዩ። እወ፣ መብፅዓ መብፅዓ እኳ ከቢድ እዩ። ኣለኹ። እወ፣ ሕጂ እውን ገና። ኣለኹ። ክሰርሕ እየ። በዚ ኣጋጣሚ ከዓ ንብምሉኡ ህዝቢ ኤርትራ ኣብ ዘለዎ፣ ማለት እዩ፣ ምስ ዝሰምዖ ዘለና ኩነታት ገለ ኣብ ዘለዎ ሰላም ክህሉ እየ ዝምነየሉ። ኣሜን። በዚ ኣጋጣሚ ከዓ ከመስግኖም ዝደሊ ብዓብዩ ኣደይ ማለት እዩ። ዳሃበይ ብጣዕሚ እየ ዘመስግነኪ። ተንኪዩ፣ ኩልኹም ስድራ ቤተይ ማለት እዩ። ብልቢ እየ ዘመስግነኩም። ከምኡ ድማ ክብሮም ንጉሰ ከዓ ኣብ ህይወተይ ዝገብሮ ምትሕግጋዝ ከዓ ብልቢ የመስግን። ንደቀይ ከዓ ሰለስቲኦም ኣሙ፣ ፎዞይ። ብሌን፣ ቢቡ ከዓ ብጣዕሚ የመስግነኩም። እዞም ደቀይ ዕድመ ይሃብኩም። ኣሜን። ኣብ ውሽጥን ወፃእን ዘለኹም ደቂ ኤረይ ሽኮር ከዓ ኩልኹም ከዓኒ ሰሰናዩ ንዓኹም ይኹን። ንዓኺ ከዓ ሰሱ ሓፍተይ ከዓ ዕድመን ጥዕናን ይሃብኪ። ኣይ፣ ተገረም። ሒዝክዮ ዘለኺ መደባት ከዓኒ ዝበለፀ፣ ዝበለፀ እንዳዓበየ፣ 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 እንዳዓበየ ተስፋ ገብር ኣብቲ ዝለዓለ ደረጃ ኣብ ስቴጅ እንጀራ እስኪ ብልዒ። በፂሕኺ ገለስ። ዋ፣ ፍረ ግዜ የብለና ንዓኺ ዋ፣ ግዜ፣ ኣነ እንታይ ክልክብ ER ሚድያ፣ ክብነት ሲ ተሚሳ ገና ክብል። እየዋ። ኣብ Thank you። ከምኡ ደረጃ የብፅሕኺ ማለት እዩ። ኣሜን፣ ንኩልኩም thank you። ዕድመን ጥዕናን ሃብኩም። ካሜራማናት ዋላ Thank you። የቐኔለይ፣ ኣኽቢርክ ስለ ዝዓደምክኒ፣ ስለ ዝዓደምክኒ። ኣነ እምበሪ ከምዚ ኢልኪ፣ ኢለኪ ብቐዳማይ፣ ከምቶም ናይ ደቅኺ ሲ ኣደይ ከዓ ሓንሳ ሓንሳ ነቲ ዝገብሮ ገለ ክስታይ ገለ ትብስ፣ ሽዑ ብገለ ኣምፅኤዮ ንፍረ፣ መን ፍረ? ንኺድ ጥራይ። ሕጂ ሰብ ኣብፂሐ ኢላኒ። ማዕረ ክንድኡ ክፅልዋ እውን ጌርክና ንዓና ፐርከዝ፣ ንኺድ ጥራይ ክትዝክር ከለኻ ከም ዝበልክዮ ናብቲ ኩነታት ኣብቲ ዝነበረ ሰዓት ኣብ ገዛ ኮፍ ኢልና ክንሪኦ ከለና ኣብ ደገ ዝነበረ ናብ ደገ ገለሲ ነይርዎ ክስታይ። ሶ ፅልዋ እውን ጌርክልና ኢኺ። ቀሊል ኣይኮነን። ስለዚ ንዓኺ ሕጂ ዝዓበየ ጥርዚ ገና እቲ ህበብነት ገና ሕጂ እዩ ዝጅምር ዘሎ፣ hopefully። ይቕፅል እዩ። ኣለና፣ ኣሎ፣ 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 ንኺድ ጥራይ፣ ንኺድ ጥራይ ኢኻ ትብል። ከምዚ ኢልኪ መፂኺ ዕላል ብምግባርኪ፣ thank you ፍረ ሓፍተይ፣ ክብረት ሃብካ ሓቂ ዘረባ። ሎሚ እቲ ሰብ ከወፍየልካ ዝኽእል ኣብ ሰዓት እዚ more than ክዳን፣ ወርቂ፣ ገንዘብ ግዜ እዩ። በርከ ግዜ ወርቂ እዩ ሓቂ ዘረባ። ከምዚ ኢልኪ ኣነስ በቒዐ ኢልካ ከምዚ ኢልኪ ኢንተርቪው ክትገብሪ፣ ዕላል ክትገብሪ ምሳይ ብጣዕሚ እየ ዘመስግነኪ። Thank you ሰሱ ሓፍተይ። ነቶም ሰለስተ ደቅኺ እቶም ገዛ ዘለዉ ግደፉ፣ ቲፎዞ ኩኑ፣ ኣተባብዑ ንበልዮም ኢኺ። ንሕና ከይመፃናዮም ከለና። ጸገም የለን። ኩላትኩም ተኸታተልቲ ዳኬና ቶክ ሾው፣ ንእሽተይ ዕላል ምስ ፍረ ሓፍትና ዝገበርናዮ ኣስተማቒርኩሞ ክትኾኑ ተስፋ ገብር። ስጋዕ ብካልእ መደባት ንራኸብ። ሰናይ ቅነ።